እግርኻ እናወደቕና እግዚኣብሔር ሕለፈኒ ተንክፈኒ ንብለካ እግዚኣብሔር ኣቦ። ሃሌሉያ፣ ሃሌሉያ። መዝሙርና እውን እግዚኣብሔር ኣቦ ንስኻ ክትሓልፎ ኣብ ዝፋንካ መፂኡ እግዚኣብሔር ኣቦ ንዓኻ ዘኽብር ንዓኻ ሓፍ ዘብል ክኸውን። ሃሌሉያ፣ ሃሌሉያ። ክትበኒ፣ ዝሓሰርካ ከተኽብረኒ፣ ዝፈጸምካለይ ንኹሉ ከየጉደልካ። ፈትወካየ፣ ፈትወካ፣ ንዝሞትካለይ፣ ፈትወካ፣ ኣብ ውሽጢ ልበይ፣ ፈትወካየ እሞ መግለጺ ፍቕረይ፣ እነሆልካ መስዋዕት ምስጋናይ። ፈትወካየ፣ ፈትወካ፣ ንዝሞትካለይ፣ ፈትወካ፣ ካብ ውሽጢ ልበይ፣ ፈትወካየ እሞ መግለጺ ፍቕረይ፣ እነሆልካ መስዋዕት ምስጋናይ። ሓደ እኳ የለን ጠላቱ ዝሞተ፣ ንሓጢኣተኛ ህይወቱ ዝሃበ። ኣነ ከይመውት ዕዳይ ከፊልካለይ፣ እታ ዓባይ ፍቕርኻ ገሊጽካለይ። ሓደ እኳ የለን ጠላቱ ዝሞተ፣ ንሓጢኣተኛ ህይወቱ ዝሃበ። ኣነ ከይመውት ዕዳይ ከፊልካለይ፣ እታ ዓባይ ፍቕርኻ ገሊጽካለይ። ሓቀኛ ፍቕሪ ንዘፍቀርካኒ፣ ፈትወካ፣ ፈትወካ፣ ንዝሞትካለይ፣ ፈትወካ፣ ካብ ውሽጢ ልበይ፣ ፈትወካ፣ መግለጺ ፍቕረይ፣ እነሆልካ መስዋዕት ምስጋናይ። ፈትወካየ፣ ፈትወካ፣ ንዝሞትካለይ፣ ፈትወካ፣ ካብ ውሽጢ ልበይ፣ ፈትወካየ እሞ መግለጺ ፍቕረይ፣ እነሆልካ መስዋዕት ምስጋናይ። እቲ ተስፋ ምግባር ሰናይ እዩ፣ ንነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መተባብዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ናይ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ናይ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ዝመሳሰለካ የለን፣ ዝመሳሰለካ፣ ዝወዳደረካ የለን፣ ዝወዳደረካ። ዝመሳሰለካ የለን፣ ዝመሳደረካ፣ ዝመሳሰለካ የለን፣ ዝወዳደረካ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ናይ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኩነታተይ ከም ዘለዎ ይጽናሕ ኣይቋርጥን ንዓኻ ምምላኽ። ነገራተይ ከም ዘለዎ ይጽናሕ ኣይቋርጥን ንዓኻ ምምላኽ። ሕቶታተይ ከም ዘለዎ ይጽናሕ ኣይቋርጥን ንዓኻ ምምላኽ። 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 ከምልኽ ክሰግድ ከለኹ ሻጥነይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከምልኽ ክሰግድ ከለኹ ሻጥነይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እቲ ቀዳማይ ምስ ገበርክዎ ቀዳማይ ትምት በሉ ጸላእተይ ኣብ ዙርያይ ኩሎም ጸላእተይ። ምስጢር ዓወተይ እቲ ቀዳማይ ምስ ገበርክዎ ቀዳማይ ግልግል በሉ ጸላእተይ ካብ ዙርያይ ኩሎም ጸላእተይ። ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ኣነ ዘይተጸበኽዎ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ ዳነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ ዳነ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ። ኩነታተይ ከም ዘለዎ ይጽናሕ፣ ኣይቋርጽን ንዓኻ ምምላኽ። ነገራተይ ከም ዘለዎ ይጽናሕ፣ ኣይቋርጽን ንዓኻ ምምላኽ። ሕቶታተይ ከም ዘለዎ ይጽናሕ፣ ኣይቋርጽን ንዓኻ ምምላኽ። ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ። ከምልኽ ክሰግድ ከለኹ ሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክሰግድ ከለኹ ሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እዩ እቲ ቀዳማይ፣ ምስ ገበርክዎ ቀዳማይ። ብትንትን በሉ ጸላእተይ ካብ ዙርያይ፣ ኩሎም መጨነቕተይ። ምስጢር ዓወተይ እዚ እዩ እቲ ቀዳማይ፣ ምስ ገበርክዎ ቀዳማይ። ክብልክልን በሉ ጸላእተይ ካብ ዙርያይ፣ ኩሎም መጨነቕተይ። ውሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። እንተዘመርኩ ድየ ከመይ ኢለ ዝገልጾ? እንተዘመርኩ ድየ ከመይ ኢለ ዝገልጾ? እንተዓለልኩ ድየ ከመይ ኢለ ዝገልጾ? እንተዓለልኩ ድየ ከመይ ኢለ ዝገልጾ? እንተሸብሸብኩ ድየ ከመይ ኢለ ዝገልጾ? እንተሸብሸብኩ ድየ ከመይ ኢለ ዝገልጾ? እንተዘለልኩ ድየ ከመይ ኢለ ዝገልጾ? እንተዘለልኩ ድየ ከመይ ኢለ ዝገልጾ? ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ። ከምልኽ ክሰግድ ከለኹ ሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክሰግድ ከለኹ ሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እቲ ቀዳማይ፣ ምስ ገበርክዎ ብትንብትን በሉ ጸላእተይ ካብ ዙርያይ፣ ኩሎም መጨነቕተይ። ምስጢር ዓወተይ እዚ እቲ ቀዳማይ፣ ምስ ገበርክዎ ቀዳማይ። ብትንብትን በሉ ጸላእተይ ካብ ዙርያይ፣ ኩሎም መጨነቕተይ። ወሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። እንተዘመርኩ ከመይ ኢለ እየ ዝገልጾ? እንተዘመርኩ ከመይ ኢለ እየ ዝገልጾ? እንተሸብሸብኩ ከመይ ኢለ እየ ዝገልጾ? እንተሸብሸብኩ ከመይ ኢለ እየ ዝገልጾ? እንተዘለልኩ ከመይ ኢለ እየ ዝገልጾ? እንተዘለልኩ ከመይ ኢለ እየ ዝገልጾ? ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ። ኩነታተይ ከም ዘለዎ ይጽናሕ፣ ኣይቋርጽን ንዓኻ ምምላኽ። ነገራተይ ከም ዘለዎ ይጽናሕ፣ ኣይቋርጽን ንዓኻ ምምላኽ። ሕቶታተይ ከም ዘለዎ ይጽናሕ፣ ኣይቋርጽን ንዓኻ ምምላኽ። ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ። ከምልኽ ክሰግድ ከለኹ ሻጠይ ኣብ ኣደባባይ፣ ማይ ከም ዝብተን በተኖም ጸላእተይ። ከመስግን ክሰግድ ከለኹ ሻጠይ ኣብ ኣደባባይ፣ ማይ ከም ዝብተን በተኖም ጸላእተይ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ። ወሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። እንተዓለልኩ ደ ከመይ ኢለ እየ ዝገልጾ? እንተዓለልኩ ደ ከመይ ኢለ እየ ዝገልጾ? እንተሸብሸብኩ ደ ከመይ ኢለ እየ ዝገልጾ? እንተሸብሸብኩ ደ ከመይ ኢለ እየ ዝገልጾ? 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 ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ። ከምልኽ ክሰግድ ከለኹ ሻጠይ ኣብ ኣደባባይ፣ ማይ ከም ዝብተን በተኖም ጸላእተይ። ከምልኽ ክሰግድ ከለኹ ሻጠይ ኣብ ኣደባባይ፣ ማይ ከም ዝብተን በተኖም ጸላእተይ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ። ኩሉ ንስምካ እግዚኣብሔር። ሕያው ኣምላኽ፣ ነመስግነካ። በዚ ረፍዲ እዚ ስምካ ነዕብዮ ኣለና። ንኣኻ ደሊና ኣብ ኣጸድካ ተረኺብና ኣለና እግዚኣብሔር። ብምብጻሕካ ከተሐጉሰና እግዚኣብሔር ኣምላኽና፣ በዛ መዓልቲ እዚኣ ክትራኸበና፣ ከምቲ ንእስራኤል ዝሰራዕካሉ ድንኳን ምርኻብ ጌርካ፣ ክረኽበካ ዝደለየ ኣብቲ ድንኳን ምርኻብ እናመጸ ይረኽበካ ከም ዝነበረ እግዚኣብሔር፣ ሎሚ ኸኣ ህዝብኻ ንኣኻ ክረክብ መጺኡ ኣሎ። እግዚኣብሔር ኣምላኽ፣ ጎይታ ተረኸበልና፣ ተረኸበልና እግዚኣብሔር፣ ተረኸበልና። ንስኻ ምስ ትበጽሓና ኩሉ ነገራትና ይጥዒ እዩ። ንስኻ ምስ ተንከፍካና ኩሉ ነገራትና ይልወጥ እዩ እሞ እግዚኣብሔር ሕያው ኣምላኽ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦ ጎይታና የሱስ ክርስቶስ፣ ኣቦ ክብሪ፣ ሎሚ እግዚኣብሔር ልብና ይደልየካ ኣሎ። ከምቲ እራብ ናብ ዓይኒ ማያት እትናፍቕ፣ እግዚኣብሔር ንናፍቐካ፣ ንህላውነትካ ንናፍቕ ኣለና። እግዚኣብሔር ኣምላኽና፣ ብህላውነትካ ብጽሓና። ፍሉይ መዓልቲ ግበረልና። እዚ መዓልቲ እዚ እግዚኣብሔር ኣምላኽና፣ ኣርዑትና ዝስበረሉ፣ ሕቶታትና ዝምለሰሉ፣ እግዚኣብሔር ኣምላኽና፣ ጸልማት ዘበለ ኩሉ ዝቕንጠጠሉ፣ ብርሃን ቃልካ ኣብ ልብና ዝበርሃሉን ዝድርጉሓሉን፣ እግዚኣብሔር ክብርኻ ዝግለጸሉ መዓልቲ ይኹነልና። እግዚኣብሔር ምውሳኽ ይኹን፣ ምስጋር ይኹን ኣብ ማእከልና። እግዚኣብሔር ምጥሓስ ይኹን። እግዚኣብሔር ለውጢ ይምጻእ። እግዚኣብሔር ኣብ ህይወትና ብስም ኢየሱስ ክርስቶስ ንጽሊ ኣሎና። እዛ መዓልቲ እዚኣ ከም ኩለን መዓልታት ተቖጺራ ኣይትሕለፍ። ምልክት እንገብረላ መዓልቲ፣ ፍልይቲ መዓልቲ ግበረልና እግዚኣብሔር። ኣምላኽ በጺሑኒ እንብለላ መዓልቲ ትኹን። እግዚኣብሔር ዘኪሩኒ እንብለላ መዓልቲ ትኹን። እግዚኣብሔር ፍልይቲ መዓልቲ ግበረልና። ሕያው መንፈስ ቅዱስ ብምልኣት ኣብ ማእከልና ተመላለስ። መንፈስ ቅዱስ ባህ ኢሉካ ኣብ ህይወትና ስራሕ። ንልብና ኣብርሃዮ፣ ንኣእምሮና ኣብርሃዮ እግዚኣብሔር፣ ንሕልናና እግዚኣብሔር ኣንቀሳቕሶ። ብመንፈስ ቅዱስ ምልኣና። ሎሚ እውን ንኣኻ ከነኽብረካ ምእንቲ ክንክእልሲ፣ ብስጋን ደምን ኣይትኸብርን ኢኻ እሞ፣ ከነኽብረካ ክንክእልሲ ብመንፈስ ኣበርትዓና እግዚኣብሔር። ኣብ መንፈስ ቅዱስ ኢመርስ ግበረና። ብመንፈስ ቅዱስ ኣጠምቐና። ብሓዊ መንፈስካ ብጽሓና። እግዚኣብሔር ንደልየካ ኣሎና። በዚ ረፍዲ እዚ ንደልየካ ኣሎና እግዚኣብሔር። ብምሕረትካ ብጽሓና፣ ብሰናይካ ብጽሓና። እግዚኣብሔር ኣምላኽና ንደልየካ ኣሎና እግዚኣብሔር። ህያው ምዃንካ ኣርኢ። ኣለኹ ዝበልካ ምህላውካ ኣርኢ። ህዝብኻ ይፍለጥካ እግዚኣብሔር። ንፈልጠካ ተገለጸልና እግዚኣብሔር። ኣቦታትና ተገለጽካሎም፣ ንኣብርሃም፣ ንሙሴ እግዚኣብሔር፣ ንዳንኤል፣ ንኹሎም ቅዱሳን ሃዋርያትን ነቢያትን እተገለጽካ ኣምላኽ፣ ኣብዚ ዘመን እዚ ኸኣ እግዚኣብሔር ባሮትካ ንደልየካ ኣለና እሞ ተገለጸልና። ሎሚ ኢንካውንተር ይኹን ምስ ነፍሲ ወከፍና እግዚኣብሔር፣ ምጉናፍ ይኹን፣ ምርኻብ ይኹን ምሳኻ። እግዚኣብሔር ኣምላኽና ብፍሉይ መገዲ ብጽሓና፣ ብፍሉይ መገዲ ብጽሓና። ካብ ልምዲ ኣውፅኣና እግዚኣብሔር፣ ፍረሽ ነገር፣ ሓድሽ ሓድሽ ነገር ግበር እግዚኣብሔር። ሓድሽ ነገር ናትካ ዝኾነ፣ ኢድ ሰብ ዘይብሉ፣ ምኽሪ ሰብ ዘይብሉ፣ ምኽርኻ ጥራይ ዝኾነ እግዚኣብሔር ግበር፣ ግበር። ጎይታናን ኣምላኽናን ኩሉ ክብሪ ንህበካ ኣሎና። ምሳና ስለ ዘለኻ ተመስገን። ጸሎትና ስለ ዝሰማዕካ ንባርኸካ፣ ኩሉ ክብሪ ንኣኻ። መዓልትና ስለ ዝባረኽካዮ ተመስገን። ህይወትና ስለ ዝባረኽካዮ ተመስገን። ባሮትካን ናትካን ገንዘብካን ጥሪትካን ስለ ዝገበርካና ተመስገን። ምድሓን ስለ ዝሃብካና፣ ዘላለማዊ ህይወት ስለ ዝረኸብና ጎይታ ነመስግነካ። ካብ ሲኦል ስለ ዘትረፍካና፣ ግደን ርስትን ምሳኻ ክህልወና ዝገበርካ እግዚኣብሔር ክብሪ ንበካ ኣሎና። ኩሉ ክብሪ ንኣኻ ይኹን። ተመስገን ጎይታ፣ ተመስገን፣ ተመስገን። ንስኻ በይንኻ ዕበ፣ ልዕል በል እግዚኣብሔር፣ ልዕል በል። ከቢርካን ደሚቕካን ናብ ማእከልና ተረአ እግዚኣብሔር። ክብሪ ኩሉ ንኣኻ ይኹን እግዚኣብሔር ኣምላኽና። ተመስገን ብሽም የሱስ፣ ኣሜን። ክብሪ ንእግዚኣብሔር ይኹን። እዚ መዓልቲ እዚ ዝሃበና እግዚኣብሔር ስሙ ንባርኾ። ዕሽርናን ሞባእናን ናይ ፍታው ህያብናን እናሃብና ገለ መተንባህታ ምስ በልና፣ ኣብቲ ተዳሊልና ዘሎ ቃል እግዚኣብሔር መልእኽቲ ክንከይድ ኢና። ኩልኹም ቅዱሳን እንኳዕ ብደሓን ናብ ቤት እግዚኣብሔር መጻእኩም። እግዚኣብሔር ይባረኽ። ጋሻ እንተለና መጀመርያ ነጋይሽና እንኳዕ ደሓን መጻእኩም ክንብል ንፈቱ። ጋሻ ግን ኣይርእን እየ ዘለኹ። ኩልኻትኩም ነበርቲ ኢኹም። እግዚኣብሔር ይባረኽ። እንኳዕ ናብ ቤት እግዚኣብሔር ብሰላም ብደሓን መጻእኩም። ደቅና መዘምራን ከኣ እግዚኣብሔር ይባርኽኩም መመሊሱ። ሃሌሉያ። ክብሪ ንኣምላኽ። እግዚኣብሔር ይባረኽ። እንኳዕ ደሓን መጻእካ። እግዚኣብሔር ይባረኽ። ጋሻ ኣለና ብድሕሪት ምስ ውብሸት ዘሎ። ሓፍ በል እስኪ ክንርእየካ። ያንግ ማን፣ ወልካም። እንኳዕ ደሓን መጻእካ። እግዚኣብሔር ይባረኽ። ኣብ መወዳእታ ድሓር ክንረኽበካ ኢና። ክብሪ ንእግዚኣብሔር። ክብሪ ንጎይታ። ኣብቲ ዝቕጽል መተንባህታ ዘለና፣ ሓደ መተንባህታ ዘለና፣ ኣብቲ ምምጻእ ደቅና ቁሩብ ይድንጉዩ ኣለዉ። ኣብ ታሕቲ እቲ ናይ እንግሊሽ ሰርቪስ ኣገልግሎት ናይ እንግሊሽ ይድንጉ ኣሎ። ስለዚ መደንጎይኦም ምኽንያት ከኣ እቶም ወለዶም ቀልጢፎም ሒዞሞም ስለ ዘይመጹ እዩ። ስለዚ ወለዲ ቀልጢፍኩም ሒዝኩሞም ክትመጹ እንተወሓደ 10፣ 10:30 ክጅምሩ ክኽእሉ ኣለዎም። 10 እዩ እቲ ሰዓታትና። ንሳቶም ክጅምሩ ከለዉ ድንጉ ኢሎም እዮም ዝጅምሩ። ክውድኡ ከለዉ ከዓ 10ን 20 ኣቢሎም እዮም ዝውድኡ ዘለዉ። እንድሕር ተጎቲቶም ግን ናብ ሰዓት 1 እዩ ዝኸይድ እቲ ሰዓት። ንሕና ምስ ተፈደስና ከዓ ኣብ ፕሮግራሞም ከይወድኡ ብኡ ከይድና ክንርብሾም ኢና። ስለዚ ቀልጢፎም ክመፁ ወለዲ፣ ብወለዲ ወገን እቶም ደቅኹም ቀልጢፎም ክመፁ ግበርዎም ኢኹም። ካልእ መልእኽቲ ብዛዕባ ማእዘር ሰማይ ናይ ቴሌቪዥን ኣገልግሎት። ኣንጎሶም ከመይ ቀኒኻ? እንቋዕ ደሓን መጻኻ። ሕጂ ርእየካ ኣለኹ። ኣንጎሶም እንቋዕ ደሓን መጻእካ። ክብሪ ንጎይታ ይኹን። ኣብ መገሻ ኢኻ ቀኒኻ፣ እንቋዕ ደሓን መጻእካ። እዚ ናይ ማእዘር ሰማይ ከኣ ሰሚዕኩሞ ኣለኹም። ማእዘር ሰማይ ቴሌቪዥን ዝሓለፈ ኣውፂኦሞ ነይሮም። ብሓደ መዓልቲ 1 ሚልዮን ሰብ ርእይዎ። ዊዝ ዋን ደይ 1 ሚልዮን ሰብ ተኸታቲልዎ እቲ ኣገልግሎት ማለት እዩ። ስለዚ ዓብዪ ኣገልግሎት ናይ ወንጌል እዩ ዝግበር ዘሎ። እቲ ምስክርነታት እንተትሰምዕዎ ክንደይ ጽቡቕ ነይሩ። ኣነ ምስ ሰማዕክዎ መሊሰ ተተባቢዐ ማለት እዩ። ግን እንታይ ኢሎም ኣለዉ? ብጣዕሚ ፋይናንሻሊ ኣዝዩ ኣብ ኣሰካፊ ደረጃ በፂሕና ኣለና ኢሎም ኦረዲ ኣብ ፌስቡክ ድዩ ኣብ ዩትዩብ ኣብ ኩሉ ዘርጊሖም ኣለዉ። ጎፋንድሚ እውን ገይሮም ኣለዉ። ብዝተኻእለ መጠን ኩላህና ፓርቲሲፔት ክንገብር ክንሳተፍ። ንሳ ጥራይ ሓንቲ ቴሌቪዥን ዘላህና። ንሳ ኸዓ 24 ሰዓት ንመዓልቲ፣ ሸውዓተ መዓልቲ ኣብ ሰሙን ብዘይ ምቁራጽ ለይትን መዓልትን እዩ እቲ ኣገልግሎት ዝካየድ። ብዙሕ ሪሶርስስ የድልዮ እዩ ማለት እዩ። ክልተ ዓይነት ሪሶርስስ የድልዮ። ሓደ መልእኽትታት፣ ትምህርትታት የድልዮ። ሕጂ እሱ እውን ይውሕዶም እዩ። 24 ከምዚ ዘይጸግብ ዓይነት እዩ። ዘእተኻ እንተእተኻ ኣይጸግብን እዩ። ስለዚ ክእለት ዘለና፣ ኣገልግሎት ዝተፈላለየ ዓይነት ስብከት ንገብር ድዩ፣ ናይ ምኽሪ ዓይነት ድዩ፣ ዘሎና መልእኽትታት ኩሉ ብኡ ክሓልፍ ይኽእል እዩ። ኣነ ክገብር እኽእል እየ፣ እዚ ብቐጻሊ ከምዚ ዓይነት መልእኽቲ ክሕልፍ እኽእል እየ ትብሉ እንተሊኹም እውን መጺእኩም እቲ ዘለኩም ጸጋ ኣብኡ ሼር ክትገብርዎ ትኽእሉ ኢኹም። ግዜ ክወሃበኩም ይኽእል እዩ፣ ከይከፈልኩም ብነጻ ማለት እዩ። ንሕና ናይዚ ማሕበርና ናይ መድኃኔዓለም ቤተ ክርስቲያን ኤቭሪ ሳንደይ ንግሆን ምሸትን ይካየድ እዩ። ሰንበት ሰንበት ንግሆን ሰንበት ምሸትን ኣገልግሎትና ይመሓላለፍ እዩ ማለት እዩ። ስለዚ ማእዘር ሰማይ ኣዝዩ ክንበጽሖ ኣብ ዘይንኽእል ቦታ እናበጽሐ ወንጌል ዝዝርግሕ ዘሎ ኣፍ ደገ ናይ ወንጌል እዩ። ብዙሓት ዓበይቲ ክብጽሑን ክትንከፉን ዘይክእሉ ዝበሃሉ ብወንጌል እናትበጽሑ እዮም። ጽባሕ ምስክርነት ክንሰምዕ ኢና። መን ይነግሮም፣ መን ይደፍሮም ዝበሃሉ ሰባት ኣብ ገዝኦም ተዓጽዮም ግን ነቲ ወንጌል እናሰምዑ ንጎይታ ይስዕቡ ኣለዉ። ጎይታ ይቕበልዎ ኣለዉ። ዓቢ ነገር እዩ ዝግበር ዘሎ። ክሳዕ ሃገረ ሰባት ኣብ ኩሉ እዩ ኣትዩ ዘሎ። ሎሚ ኤሌክትሮኒክ ቴሌቪዥን ኣብ ኩሉ እዩ ዘሎ። ስለዚ ኩሎም እዮም ዝርእይዎ። ኣብ ኢትዮጵያ፣ ኣብ ዩጋንዳ፣ ኣብ ሚድል ኢስት ይረአ እዩ። ንዓይ ኣሞይ ቀረባ ዝኾነት፣ ጎይታ ዝረኸበቶ ብመገዲ ማእዘር ሰማይ እዩ። ኣብ ቤይሩት ኮይና ማለት እዩ። ስለዚ ኣብ ቤይሩት ዘለዉ ይርእይዎ እዮም። ብዙሓት ኣመንቲ እዮም ዘለዉ። ስለዚ ክንበጽሖ ዘይንኽእል፣ ኣእጋርና ከይዱ ክኣትዎ ዘይክእል ይኣቱ ኣሎ። ኣብ ዝኾነ ቦታ ምስ ከድና ንፈልጠካ ኢና፣ ንፈልጠኪ ኢና ይብሉ። ኣበይ ትፈልጥ እንተልካ ማእዘር ሰማይ። ስለዚ ይሓልፍ ኣሎ እቲ መልእኽቲ። ስለዚ ኣብ ኣፋፌት ምዕጻው በጺሓ ኢሎም እዮም ኣሰንቢዶምና። ስለዚ ኩላትና ዝከኣለና ክንገብር ዓቕምና፣ ፍረዝጊ ሓውና ኣሎ። ፍረዝጊ ሓውና ኣይቀስንን እዩ፣ ኩሉ ግዜ እዩ ዝዛረብ። ብዙሓት ትሕግዙ ከም ዘለኹም ይነግረኒ እዩ። ገሌና ግን ምንም ነገር ኣይንገብርን ኢና ዘለና። ስለዚ ብዝተኻእለኩም መጠን ዓቕምኹም ብዝፈቕዶ ኣብ ልብኹም ጎይታ ዝበለኩም ንሓውና ፍረዝጊ ርኸብዎ። ብደረጃ ማሕበር እውን ክንሕግዝ ሓሳብ ኣሎና። ብግለሰባት እውን ክንሕግዝ ሓሳብ ኣሎና። ስለዚ ዝከኣለና ንግበር፣ ክትቅጽል እያ። ንሕና ብህይወት ከለና ማእዘር ሰማይ ኣይትዕጾን እያ፣ ክትቅጽል እያ። እግዚኣብሔር ኣሚሙ ዝገበራ ስለ ዝኾነት ከኣ ዝዓጽዋ ሓይሊ እውን ኣይክህሉን እዩ። ከምዚ ማርዶካይ ንኣስቴር ዝበላ እዩ። ማርዶካይ ንኣስቴር እንታይ ኢልዋ? መን ይፈልጥ ነዚ ግዜ እዚ ይኸውን ኣብ ቤተ መንግስቲ እግዚኣብሔር የእቲኪ ዘሎ። ስለዚ እግዚኣብሔር ክጥቀመልኪ ተጠቐምሉ እቲ ግዜ ኢልዋ። እንድሕር እምቢ ኢልኪ፣ it's okay። ንእስራኤል ምድሓን ዝኸውን ካብ ካልእ ስፍራ ግን እግዚኣብሔር ከምጽእ እዩ፣ ኣይዕጾን እዩ። እግዚኣብሔር ነቲ ዝጀመሮ ደው ኣየብሎን እዩ። ግን ተሳተፍቲ ናይቲ በረኸት ንኹን። ዓቕምና ንግበር። እግዚኣብሔር ይባርኽኩም። ኣብዚሐልኩም ተኾይነ ይቕሬታ፣ ናይ ግድን ስለ ዝኾነ እዩ። ኩላና ካብ ዘለናዮ ሓፍ ክንብል ኢና። ሓፍ መጽሓፍ ቅዱስና ሒዝና ክንህሉ ኸኣ ተስፋ ይገብር። ስለዚ መጽሓፍ ቅዱስኩም ምሳኹም ሓዝዎ። ሓደ ኣዋጅ ክንእውጅ ኢና፣ ድሕሪኡ ኣንቢብና ናብ ቃል ኣምላኽ ክንከይድ ኢና። ንነፍሲ ወከፍና ዝኸውን እግዚኣብሔር ቃል ኣለዎ። ሎሚ ነፍሲ ወከፍ ሰብ ከምዚ ይበል፣ ንዓይ ዝኸውን እግዚኣብሔር ቃል ኣለዎ። ንዓኺ ዝኸውን እግዚኣብሔር ቃል ኣለዎ። ንዓኻ ዝኸውን እግዚኣብሔር ቃል ኣለዎ። ክብሪ ንእግዚኣብሔር ይኹን። መጽሓፍ ቅዱስና ሓፍ ኣቢልና ኣዋጅ ክንእውጅ ኢና። ኩላህና ብሓደ፣ እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ማለትኩም ኮንኩም ትብልዎ ከም ዘለኹም ገይረ ይሓስብ። ኣምላኽ ግና ይሰምዓኩም ኣሎ። ኣሜን። ቃል ኣምላኽ ከም ዝኾነ ብምሉእ ልበይ፣ ሓዝዎ፣ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንእግዚኣብሔር ይኹን። ንኣና ክዛረበሉ ኣምላኽ ዝፈቐዶ መልእኽቲ እግዚኣብሔር ካብ ሰማይ ዝመጸ፣ ቅዱሳን ሰባት ብመንፈስ ቅዱስ ተመሪሖም፣ ብመንፈስ ቅዱስ እናተደረኹ፣ ብመንፈስ ቅዱስ ተጸይሮም ካብ ኣምላኽ ተቐቢሎም ዝሃቡና ቃል ስለ ዝኾነ፣ መንፈስ ኣምላኽ ዝነፈሶ ቃል ናይ እግዚኣብሔር ቃል እዩ። ክንሰምዖ ከለና ከም ቃል ኣምላኽ፣ ኣምላኽ ከም ተዛረቦ፣ ኣምላኽ ኣተንፊስዎ ዝሃበና ቃል ምዃኑ ብምርዳእ ኢና ንሰምዖ። ክብሪ ንእግዚኣብሔር ይኹን። ኩላህና መጽሓፍ ቅዱስና ከነውጽእ ኢና። ኣብ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ቀዳማይ ምዕራፍ ካብ ጥቕሲ 1 ስጋዕ ጥቕሲ 10 ዘሎ ብሓንሳእ ነቲ ቃል ከነንብቦ ኢና ብሓደ ኮይንና። ቀዳማይ ዮሃንስ፣ መልእኽቲ ዮሃንስ ምዕራፍ 1 ካብ ጥቕሲ 1 ስጋዕ ጥቕሲ 10 ብምሉኡ ማለት እዩ። ብሓደ ኮይንና ከነንብቦ ኢና። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ ስለዚ ዮሃንስ እዩ ጽሒፍዎ፣ ነስተውዕል። ግን ክዛረቦ ከሎ ብብዙሕ ቁጽሪ እዩ ዝዛረቦ ዘሎ። ዝሰማዕክዎ ዘይኮነ ዝሰማዕናዮ ይብል ኣሎ። ስለዚ እቶም 12 ሃዋርያት ምስኡ ኢንክሉድድ ገይሩ ወሲኹ ይዛረብ ከም ዘሎ ነቕልበሉ። ንሱ ጥራይ ዘይኮነ እቶም 12 ሃዋርያት እውን ዝሰምዕዎ ምዃኑ፣ ብህይወት ከለዉ ዝሰምዕዎ እቲ ቃል ሓቂ ብዛዕባኡ እዩ ዝዛረብ ዘሎ። ስለዚ ብሰከንድ ሃንድ ወይ ብኻልኣይ ደረጃ ምስማዕ ዘይኮነስ ብቐዳማይ ደረጃ ምስማዕ፣ ፈርስት ሃንድ ዊትነስ፣ ቀዳማይ ደረጃ ምስክር፣ ብዓይኖም፣ ብእዝኖም፣ በእዳዎም፣ ብኹሉ ርእዮሞ፣ ሰሚዖሞ፣ ዳህሲሶሞ። ሕጂ ክዛረብ ከሎ ብኤላ ቤሎ ዝሰማዕናዮ ኣይኮነን። ዝረኣናዮ፣ ዝተንከፍናዮ፣ ዝሰማዕናዮ፣ ዝዳህሰስናዮ፣ ዝጠዓምናዮ ምስክር ኮይንና ኢና ንዛረብ ዘለና እዩ ዝብል ዘሎ። ስለዚ እቲ ምስክሩ ዝእመን እዩ ማለት እዩ። ምስክሩ ዝእመን እዩ። ብኤላ ቤሎ ዝሰማዕክዎ ኣይኮነን፣ እንታይ ደኣ ፈርስት ሃንድ፣ ብዓይነይ፣ ብእዝነይ፣ ብኢደይ፣ ብኹሉ ዳህሲሰ ዝረኣኽዎ እቲ ቃል እዩ ዝዛረብ ዘሎ ማለት እዩ። ስለዚ ንኹሎም እቶም ምስኡ ዝነበሩ ሃዋርያት ወሲኹ ይዛረብ ከም ዘሎ ንሓዞ። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ በዒንትና ዝረኤናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሶ፣ ብዛዕባ እቲ ቃል ህይወት፣ ዝርምሰስ ቃል እዩ ዝብል ዘሎ። ዝርምሰስ ቃል፣ ዝተሓዝ ቃል፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንኣና እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኤናዮን ዝሰማዕናዮን ንዓኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። እግዚኣብሔር ብርሃን ምዃኑን ኣብኡ ኸኣ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም ንነግራ ዘሎና መልእኽቲ እዚኣ እያ። ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ፣ ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብር ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃና እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃሉ እውን ኣባና የሎን ኢሉ ይዛረብ። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና ምኽፋት ቃልካ የብርህ፣ ንገርህታት ከዓ ጥበብ ይሂቦም ጽሑፍ እዩ እሞ ቃልካ ክፈተልና። እግዚኣብሔር ኣምላኽ ኣብ ውሽጢ ቃልካ ዘሎ ምስጢር ክንሪኦ ክንጅምር ኣዒንትና ክትከፍት፣ ቃልካ እግዚኣብሔር ህያውን መስለጥን ኮይኑ ኣብ ውሽጥና ክኣቱ ሰርሓና፣ ልውጠና። እግዚኣብሔር ኣምላኽ እንሆ ኣብቲ ዝጸልመተ ኣትዩ ብርሃን ክኾነና ጎይታ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና እዛ መዓልቲ እዚኣ ብርኽቲ መዓልቲ ግበረልና። ኩሉ ክብሪ ንኣኻ ይኹን፣ ስለ ዝሰማዕካና ተመስገን። ብሽም የሱስ ኣሜን። ኣብዛ ዘለናዮ ኮፍ ክንብል ኢና። እዚ ሕጂ ዘንበብክዎ ብምሉኡ እቲ መልእኽቲ ብሓደ መዓልቲ ተዛሪብካ ትውድኣሉ መልእኽቲ ኣይኮነን። ሎም መዓልቲ ግን ኣብታ ጥቕሲ 3 ዘላ ጥራይ ኣትኲረ ክዛረብ እየ ማለት እዩ። ኣብታ ጥቕሲ 3 ብዛዕባ ሕብረት ምስ ኣምላኽ ዝብል ኣርእስቲ እየ ክዛረብ፣ ብዛዕባ ሕብረት ምስ ኣምላኽ። ምኽንያቱ እዚ ቀዳማይ መልእኽቲ ዮሃንስ እዚ እቲ ኣውራ መልእኽቱ ሕብረት እዩ። ሕብረት ዝብል እዩ እቲ ኣውራ መልእኽቱ፣ ወይ ከዓ ቀዳማይ መልእኽቲ ዮሃንስ ናብ ሕብረት ዝጽውዕ መልእኽቲ እዩ ሒዙ ዘሎ። ሕብረት ድማ ነቲ ኣመንቲ ምስ ኣቦን ምስ ወዱ የሱስ ክርስቶስን ክህልዎም ዝግባእ ሕብረት፣ ከምኡ እውን ኣብ ንሓድሕዶም ክህልዎም ዝግባእ ሕብረት እዩ ዝዛረብ። ኣብ ጥቕሲ 3 ምስ ከድና፣ ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ዝሰማዕናዮን ንዓኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ ኢሉ ናብ ሕብረት ክጽውዕ ከሎ ንርኢ። ሰለስተ፣ እቲ ቀዳማይ ሕብረት ኣብ ንሓድሕድና ኢሉ ኣሎ። እቲ ካልኣይ ሕብረት ምስ ኣቦ ኢሉ ኣሎ፣ ምስ ወዱ ምስ የሱስ ክርስቶስ ከዓ ግጡም ዝኾነ ምዉቕ ዝኾነ ሕብረት ክህሉ እዩ ዝጽውዕ ዘሎ። ኣምላኽ ንምድሓን ክጽውዓና ከሎ ኣሚሙ ብዕላማ እምበር ብሃውሪ ኣይኮነን ጸዊዕና። ከምዚ ክጽውዕ ከሎ እግዚኣብሔር ብዕላማ እዩ ጸዊዑ። ንነፍሲ ወከፍና ንምድሓን ከምጻና ከሎ ዕላማ ገይሩ እዩ ጸዊዕና። እቲ ዕላማ ጻውዒት ምድሓን ድማ ምስ ኣምላኽ ግጡም ዝኾነ ሕብረት፣ ኮኖንያዊ ዝኾነ ሕብረት ምእንቲ ክህልወና እዩ። እቲ ኮኖንያ ዝብል ሓድሕዳዊ ሕብረት፣ ሓድሕዳዊ ሕብረት፣ ንሱ የፍቅረካ፣ ንስኻ ተፍቅሮ፣ ንስኻ ትዛረብ፣ ንሱ ይሰምዓካ፣ ንሱ ይዛረብ፣ ንስኻ ትሰምዖ። ኮኖንያ፣ ፌሎውሽፕ፣ ምስኡ ሕብረት ምእንቲ ክህልወና እዩ ንምድሓን ጸዊዕና። እቲ ምስ ኣምላኽ ብክርስቶስ ዝህልወና ምዉቕን ጽኑዕን ሕብረት ድማ ብርድኢትን ብምስትውዓልን ብተመክሮን ዝኾነ ሕብረት እምበር ናይ ቃል ዓለም ዝኾነ ሕብረት ኣይኮነን። እቲ ንኣምላኽ ንፍለጦ፣ ክንፈልጦ ድማ ንስዓቦ ዝብል መልእኽትን ጻውዒትን መጽሓፍ ቅዱስ እቲ ዘመልክቶ፣ ብሓሳብካ ምስ ኣምላኽ ምስምማዕ ወይ ብኣእምሮ ንኣምላኽ ምፍላጥ ጥራይ ዘይኮነስ፣ ሓለፍ ዝበለ ብተመክሮ ግኖስኮ ንኣምላኽ ምፍላጥ ወይ ምስ ኣምላኽ ግጡምን ምዉቕን ዝኾነ ሕብረት ምግባር፣ ከምቲ ኣምላኽ ዝፈልጠካ ንስኻ ድማ ብኣምሳያኡ ንኣምላኽ ምፍላጥ ወይ ሓድሕዳውን ግጡምን ምዉቕን ሕብረት ምስ ኣምላኽ ምህላው እዩ ዘመልክት። ንኣምላኽ ንፍለጦ ምስ በለ፣ እቲ ጽሑፍ ቀጺሉ ክንፈልጦ ድማ ንስዓቦ ኢሉ። እዚ ማለት ከኣ ቀጻሊ ዝኾነን ዘየቋርጽን ዘይኮላለፍን ጽኑዕን ምዉቕን ዝኾነ ሕብረት ምስ ኣምላኽ ክህልወና ዝዕድምን ዝጽውዕን መልእኽቲ ኮይኑ ኢና ንረኽቦ። መጽሓፍ ቅዱስ ካብቲ መጽሓፍ ቀዳማይ መጽሓፍ ዝኾነ መጽሓፍ ዘፍጥረት ጀሚሩ ክሳዕ እቲ ናይ መወዳእታ መጽሓፍ ዝኾነ መጽሓፍ ራእይ ዮሃንስ እቲ ድልየትን ዓላማን ኣምላኽ እንታይ ከም ዝኾነ ብግሉጽ እዩ ነጊሩና ዘሎ። ንሱ ድማ ሰብ ኣምላኹን ፈጣሪኡን ክፈልጥን ምስ ህያው ኣምላኽ፣ ምስቲ ያህዌ እግዚኣብሔር ክነብርን ምስ ኣምላኽ ግጡምን ምዉቕን ዝኾነ ሕብረት ክህልዎ ከም ዝኾነ እዩ ዝነግረና። ዘፍጥረት ጀሚርና all the way ክሳዕ ራእይ ዮሃንስ ከነጽንሖ ከለና፣ ከምዚ ኣብ ሓደ ዓብዪ ጻዕዳ ጨርቂ ከምዚ ቀይሕ ፈትሊ ኣትያ በቲ ንኹሉ ዌቭ እናገበረት ክሳዕ መወዳእታ ትኸይድ እትሪኣ፣ ኣብ ምሉእ መጽሓፍ ቅዱስ ክንሪኦ ከለና ኸኣ እታ ትኸይድ ነገር ናይ መወዳእታ ዕላማ ናይ ኣምላኽ ክሳዕ መወዳእታ ከነስተውዕለላ ከለና ሰባት ምስ እግዚኣብሔር ሕብረት ክገብሩ እዩ። ሰባት ኣምላኾም ክፈልጡ፣ ምስ ኣምላኾም ክተዓረቑ፣ ምስ ኣምላኾም ብሕብረት ክነብሩ፣ ንኣምላኾም ክሰምዕዎ፣ ንሱ ክሰምዖም፣ ከፍቅርዎ፣ ንሱ ከፍቅሮም፣ ንሱ ኣብ ክብሩ ከም ዘሎ ንሶም ኣብ ክብሩ ክነብሩ፣ ምስ እግዚኣብሔር ንፋስ ዘየእቱ ግጡም ሕብረት ክህልዎም ከም ዝኾነ እቲ ድላይ እግዚኣብሔር ካብ ዘፍጥረት ጀሚርና ክሳዕ ራእይ ዮሃንስ ከነንብቦ ከለና እቲ መልእኽቱ ንሱ ኮይኑ ኢና እንረኽቦ። እግዚኣብሔር መጀመርያ ንኣዳምን ሄዋንን ክፈጥሮም ከሎ እቲ ቀንድን ኣውራን ዕላማ መፍጠሪኡ ምስኡ ሕብረት ምእንቲ ክህልዎም ኮኖንያዊ ዝኾነ ዝጸንዐ ሕብረት ክህልዎም ኣሚሙ እዩ ፈጢርዎም። ሰብ ምስ ኣምላኽ ምስ ፈጣሪኡ ርኽክብ ክህልዎን ንኣምላኽ ዘፍቅርን ኣብ ክብሪ ኣምላኽ ንዘለኣለም ዝነብርን ምእንቲ ክኸውን ኢሉ እዩ ኣምላኽ ፈጢርዎ። ብርግጽ ኣምላኽ ምስ ኩሎም ፍጡራቱ ሕብረት ዘለዎ ኣምላኽ እዩ። ምስ ኩሎም ፍጡራቱ። ዓንተወይ ክንዝምር ከለና ንኹሉ ሰራዊት ምድርን ሰማይን ብህይወት እተንብሮስ ንስኻ ኢኻ ንብል ኔርና። ንኹሉ ፍጡር ብህይወት እተንብሮስ ንስኻ ኢኻ። ስለዚ እግዚኣብሔር ምስ ኩሉ ፍጥረቱ ሕብረት ኣለዎ። ኩሉ ዝፈጠሮ ፍጥረቱ ካብ ኣምላኽ ተነጺሉ ክነብር ከም ዘይክእል መጽሓፍ ቅዱስ ኣዳዕዲዑ እዩ ዝነግር። ፍጥረት ኩሉ ብዘይ እግዚኣብሔር ክነብር ኣይክእልን። ፍጥረት ኩሉ ህይወት ዘይብሉ እዩ ብዘይ ኣምላኽ። ፍጥረት ኩሉ ብዘይ ኣምላኽ ፋሕፋሕ እዩ ዝብል። ንኹሉ ፍጥረት ዓቒርዎን ሒዝዎን ዘሎ እግዚኣብሔር እዩ። ቃል ኣምላኽ እዩ ዓቒርዎ ዘሎ። ቃሉ ካብ ምድሪ እንተወሲዱ፣ እቲ ዓቒርዎ ዘሎ ሓይሊ ኣምላኽ እንተስሒብዎ፣ እግዚኣብሔር ከምቲ ኣብ ጴጥሮስ ኢልዎ ዘሎ፣ ፀሓይ ንመሬት ተምክኻ፣ ኩሉ ጥዋዕዋዕ ኢሉ፣ ሰራዊት ሰማይን ምድርን ጥዋዕዋዕ ኢሉ እዩ ዝሓልፍ። ንኹሉ ሒዝዎ ብህይወት ዘንብሮ ዘሎ፣ ከምቲ ተሰሪዕዎ ዘሎ፣ ኦርጋናይዝድ ኮይኑ ተሰሪዑ ክኸይድ ዝገብሮ ዘሎ እግዚኣብሔር እዩ። ስለዚ ፍጥረት ኩሉ ምስ እግዚኣብሔር ርክብ ኣለዎ፣ ሕብረት ኣለዎ። ካብ ኣምላኽ ተነጺሉ ኩሉ ፍጥረት ክነብር ከም ዘይክእል መጽሓፍ ቅዱስ ኣዳዕዲዑ እዩ ዝነግረና። እቲ ኣምላኽ ምስ ሰብ ዘለዎ ሕብረትን ርክብን ግና ከምቲ ምስ ካልኦት ፍጡራቱ ዘለዎ ሕብረትን ርክብን ኣይኮነን። ኣብ መንጎ ኣምላኽን ሰብን ዘሎ ሕብረትሲ ናይ ውሉድን ወላድን ሕብረት ወይ ከኣ ናይ ክልተ ኣዝዮም ዝፋተዉ ፍቑራት ሕብረት ወይ ናይ ኣዝዮም ዝፋተዉ ኣዕሩኽ ዓይነት ሕብረት እዩ። ዘገርም እዩ። ኣምላኽ ካብ ኩሎም ፍጡራቱ ንላዕሊ፣ ካብ መላእኽቲ እውን ከይተረፈ ንሰብ ሓለፋ ዝኾነ ፍቕርን ፍሉይ ዝኾነ ክብርን ይሂብዎ። ሰብ ዘውዲ እግዚኣብሔር እዩ። ነዚ ሓቂ እዚ ድማ እቲ ዘማራይ ዳዊት ኣብ መዝሙር ዳዊት ምዕራፍ 8 ካብ ጥቕሲ 1 ክሳዕ 6 ከምዚ ገይሩ ኣሚትዎ ኣሎ። ምዕራፍ 8 ጥቕሲ 1፣ ወእግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ። ምእንቲ ተቃወምትኻ ነቲ ጸላእን ፈዳይ ሕነን ስቕ ከተብሎ፣ ካብ ኣፍ ቆልዑን ዝጠቡን ሓይሊ ኣዳሎኻ። ንሰማያት ነቲ ስራሓት ኣጻብዕካ፣ ንስኻ ዘቆምካዮም ወርሕን ከዋኽብትን እንተጠመትኩ፣ ጥቕሲ 4፣ እቲ ንስኻ እትዝክሮ ሰብ፣ እቲ እትሓልየሉ ወዲ ሰብ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ብኽብርን ጌጽን ከኣ ኸለልካዮ፣ ኣብ ልዕሊ ግብሪ ኣእዳውካ ሸምካዮ፣ ንኹሉ ኣብ ትሕቲ ኣእጋሩ ኣግዛእካዮ ኢሉ ንሰብ ማዕረ ክንደይ ከም ዘኽበሮ እናነጻጸረ፣ እናወዳደረ፣ ክብሪ እግዚኣብሔር እናረኣየ ክዛረብ ከሎ፣ እግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ ኢሉ እዩ ዝጅምር። ኣብ ሰማያት ኢሉ፣ ኣብ ሰማይ ኣይኮነን ኢሉ፣ ኣብ ሰማያት፣ ኣብ ሰለስቲኡ ሰማይ፣ ኣብ ቀዳማይ ሰማይ፣ ኣብ ካልኣይ ሰማይ፣ ኣብ ሳልሳይ ሰማይ ግርማኻ ኣሎ። ግርማኻ ኣዝዩ ዓብዪ እዩ። ኣብ ሰማየ ሰማያት ግርማኻ ዓብዪ እዩ። ኣብ ሰማይ ግርማኻ ዓብዪ እዩ። ኣብ ኣትሞስፌር፣ ኣብቲ ቀዳማይ ሰማይ ግርማኻ ዓብዪ እዩ። ንግርማኻ ኣብኡ ተኺልካዮ። ዘገርም ግርማ ኣሎካ ኢሉ እዩ ጀሚሩ። ዘገርም ዕብየት ኣሎካ። ድሓር መሊሱ ክነግር ከሎ፣ ስምካስ ኮን ኣብ ኩላ ምድሪ፣ ኣብ ሰማይ፣ ኣብ ሰማየ ሰማያት፣ ኣብ ትሕቲ ሰማያት ዘሎ ኣብ ኩሉ፣ ስምካስ ኮን ክንደይ ግሩም እዩ፣ ስምካስ ኮን ክንደይ ዓብዪ እዩ፣ ንኣኻ ዝመስለካ ዋላ ሓደ የለን ይብል። ዘገርም፣ ንተቃወምትኻን ነቶም ተጻረርትኻን ስቕ ከተብሎም፣ ሕነ ፈደይትን ስቕ ከተብሎምሲ፣ ካብ ኣፍ ዝጠቡን ህፃናትን ከኣ ሓይሊ ኣዳሎኻ ይብል። እግዚኣብሔር ነቶም ዓበይቲ ተዋርዶም፣ ነቶም ንፉሓት ትንዕቆም፣ ነቶም ህፃናት ዝኾኑ ሓይሊ ዘይብሎም ድርቡያት ከኣ ንዓኣቶም፣ ነቶም ተረስዑ ከኣ ሓይሊ መሊእካ ተልዕሎም፣ ተልዕሎም። ነዚ ምስ ተዛረበ እዩ ድሕሪኡ ኣብ ጥቕሲ 4 ምስ ከደ ከምዚ ዝበለ፣ ንሰማያት ነቲ ስራሓት ኣጻብዕካ፣ ንስኻ ዘቆምካዮ ወርሕን ከዋኽብትን ተጠመትኩ፣ ነዚ ኩሉ ክብርኻ ምስ ጠመትኩ፣ ክብርኻ ኣብ ሰማየ ሰማያት ምስ ረኣኹ፣ ክብርኻ ኣብ ምድርን ኣብ ልዕሊ ማያትን ኣብ ኩሉን ምስ ረኣኹ፣ ሓይልኻ ነቶም ዕቡያት ክንዕቆም ሕነ ክፈድዮም ከሎ፣ ነቶም ትሑታት ከኣ ከልዕሎም ከሎ ምስ ረኣኹ፣ ንወርሕን ንኸዋኽብትን ከኣ ምስ ረኣኹ፣ እዚ ኩሉ ዕብየትካ ምስ ረኣኹስ፣ ንሰብ ከኣ ርእየዮ ብድሕሪኡ። ንሰብ ከኣ ርእየዮ። ኣንታ ክንድዚ ዕብየትን ክብርን ግርማን ዘሎካ፣ ንወዲ ሰብ ክትሓልየሉ፣ ንወዲ ሰብ ክትዝክሮ፣ ንወዲ ሰብ ክትከናኸኖ፣ ንሰብ ክትዝክሮ፣ ሰብ እቲ እትሓልየሉ ወዲ ሰብሲ እንታይ እዩ? How that happen? ከመይ ኢሉ እዩ ኮይኑ? ክንድዚ ዕብየት ከለካስ ንሰብ ስሒብካ ምሳኻ ከተንብሮ፣ ንሰብ ክትሓልየሉ፣ ክትከናኸኖ፣ ንሰብ ክብሪ ከተልብሶ፣ ኣብ ልዕሊ ኩሉ ግብሪ ኣእዳውካ ንሰብ ክትሸሞ፣ ክብርን ጌጽን ግርማን ንሰብ ክትህቦ፣ ከመይ ኢሉ እዩ ኮይኑ? How is that happen? ከመይ ኢሉ ኮይኑ? ኣብ ዓይኒ እግዚኣብሔር ሰብ ኣዝዩ ክቡር እዩ። ካብ ኩሉ ፍጥረቱ ኣኽቢሩ ዝፈጠሮ ኣምላኽ ንሰብ እዩ። ኣብ መዝሙር ዳዊት 144 እውን ነዚ ሓሳብ እዚ ደጊምዎ ኣሎ። ኣብ ጥቕሲ 3፣ ወእግዚኣብሔር፣ ሰብ እንታይ እዩ እትፈልጦ? ወዲ ሰብ እንታይ እዩ እትዝክሮ? ክንድዚ ዕብየት ከለካስ ምስ ወዲ ሰብ ክትመክር ንወዲ ሰብ ከተኽብሮ፣ ንወዲ ሰብ ካብ ኩሉ ፍጥረት ንላዕሊ ክትዝክሮን ክትሓልየሉን ሲ ከመይ ኢሉ ኮይኑ? እቲ ናይ እብራውያን ጸሓፊ ኣብ ሓድሽ ኪዳን ከኣ ነዚ ጥቕሲ እዚ ካብ ዳዊት ጠቒሱ ክዛረብ ከሎ ከምዚ ኢሉ፣ ግናኸ ሓደ ስኳ ኣብ ሓደ ስፍራ መስኪሩ ኣሎ ከምዚ ኢሉ፣ ሰብ ንስኻ ክትዝክሮ እንታይ እዩ? ወይስ ወዲ ሰብ ንስኻ ክትኣልዮ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ኣኽሊል ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ኸኣ ሸምካዮ፣ ንኹሉ ናብ ትሕቲ ኣእጋሩ ኣግዛእካዮ። ንኹሉ ኸግዝኦ ኸሎ ንኡ ዘየግዝኦ ሓንቲ እኳ ኣይሓደገን። ኣስተውዕል። ግናኸ ኩሉ ከም ዝግዝኦ ሕጂ ንሪኦን ኢና ዘለና። ንሰብ ከም ዘኽበሮ እግዚኣብሔር ሕጂ ንሪኦን ኣለና። ኣምላኽ ንኣዳም ኩሉ ፍጥረቱ ፈጢሩ ምስ ወደአ ኣብ መወዳእታ እዩ ፈጢርዎ። ኣዳም ኣብ መወዳእታ እዩ ተፈጢሩ። ቀዳማይ ፍጡር ኣይኮነን። ቅድም መላእኽቲ እዩ ፈጢሩ። ቅድም መላእኽቲ መዓስ ከም ተፈጥሩ፣ ኣበየናይ ግዜ ከም ተፈጥሩ፣ ከመይ ገይሩ ከም ዝፈጠሮም ኣብ ቃል እግዚኣብሔር እቲ ዲቴይል ኣይነግረናን እዩ። ኣምላኽ ከም ዝፈጠሮም ግን ኣብ መዝሙር ዳዊት 148 ንመላእኽቲ ንስኻ ኢኻ ፈጢርካዮም ኢሉና ኣሎ። መላእኽቲ እግዚኣብሔር እዩ ፈጢርዎ። ሰማያት ኩሉ ፈጢሩ፣ ኩሉ ፈጢሩ ምስ ወደአ እዩ ኣብ መወዳእታ ንኣዳም ዝፈጠሮ። ድሕሪ ኣዳም ምፍጣሩ ኣምላኽ ካብ ኩሉ ግብሩ ከም ዝዓረፈ እዩ መጽሓፍ ቅዱስ ዘዘንትወልና። እግዚኣብሔር ነቲ ኩሉ ፍጥረቱ ክፈጥር ከሎ ድማ ነቲ ኣብ መወዳእታ ዝፈጥሮ ኣዳም እናረኣየ እዩ ፈጢርዎ። መላእኽቲ ክፈጥር ከሎስ ኣዳም ክፍጠር ምዃኑ ኣብ ድሕሪት እናሓሰበ፣ እቲ ዝፍጠር ዘበለስ ንኣዳም ምእንቲ ክኸውን እዩ ዝፍጠር ዝነበረ። ንኣዳም እናረኣየ እዩ ኩሉ ፍጥረቱ ፈጢርዎ ማለት፣ እቲ ኣቐዲሙ ቅድሚ ኣዳም ዝተፈጠረ ዘበለ ኩሉ ንኣዳም ክኸውን እዩ ተፈጢሩ። ነቕልበሉ። ኣምላኽ ክሳዕ ክንደይ ንወዲ ሰብ ከም ዘፍቀሮን ከም ዘኽበሮን። ስለዚ እግዚኣብሔር ንሰብ ዘለዎ ፍቕርን ሓልዮትን ኣዝዩ፣ ኣዝዩ፣ ኣዝዩ ዘደንቕ እዩ። ኣምላኽ ንሰብ ካብ ኩሉ ፍጥረቱ ንላዕሊ ኣኽቢርዎ ጥራይ ዘይኮነ፣ ምስኡ ድማ ዕዙዝን ጥቡቕን ሕብረት ዘለዎ ክኸውን ኣሚሙ እዩ ፈጢርዎ። ከም ምስ መላእኽቲ ዘለዎ ሕብረት ኣይኮነን፣ ወይ ከም ምስ ካልእ ፍጥረት ዘለዎ ሕብረት ክህልዎ ኣይኮነን ንሰብ ፈጢርዎ። ንሰብ ፈጢርዎ ክፈጥሮ ከሎ ኣኽቢሩ ምስኡ ፍሉይ ሕብረት ክህልዎ እዩ ፈጢርዎ። ኣብ ሰብ ዘለዎ ፍቕሪ ፍሉይ እዩ። ኣብ ሰብ ዘለዎ ሓልዮት ካብ ካልእ ኩሉ ፍጥረቱ ዝበለጸ ሓልዮት፣ ዝበለጸ ፍቕሪ፣ ዝበለጸ ክብሪ እዩ ንሰብ ሂብዎ። ዘገርም ነገር እዩ። እዚ ርድኢት እዚ ብህይወትኩም እንተኾይንኩም ሰብ ብምዃንኩም ጥራይሲ ክትሕጎሱ ኢኹም። ሰብ ብምዃንኩም። ሎሚ ሰባት እንስሳ ክኾኑ ይጽዕሩ ኣለዉ። ገሊኦም ኣኽላብ ኮይኖም ብገመድ እናተጎተቱ ሪኢኹሞም ኣለኹ። ኣነ ከልቢ እየ፣ ኣነ ድሙ እየ ይብሉ ኣለዉ ሰባት። ኣነ ከልቢ እየ፣ ኣነ ድሙ እየ። ምስ ረኣኽዎ ዘስካሕክሕ እዩ። ኣበየና ኢና በጺሕና ዘለና? ሰባት ከልቢ ክኾኑ፣ እንስሳ ክኾኑ ደልዩ። ሰብ ክቡር እዩ። ሰብ እንስሳ ክኸውን ኣይክእልን እዩ። ሰብ መልኣኽ ክኸውን ኣይክእልን እዩ። ሰብ ኣምላኽ ክኸውን ኣይክእልን እዩ። ሰብ እዩ። ሰብ ክቡር እዩ። ኣኽቢሩ እዩ እግዚኣብሔር ፈጢርዎ። ኣኽሊል ክብርን ግርማን ሂቡ ኣብ ኩሉ ግብረ ኣእዳው ሸምዎ። ስለዚ ኩሉ ንዑ እዩ ተፈጢሩ ክብል ከለዉ ነቕልብሉ። መላእኽቲ ንምንታይ ከም ተፈጥሩ ክንርኢ ኢና፣ ንሪኦ ኢና መጽሓፍ ቅዱስና። ሕጂ ግዜ የብልናን ኩሉ ክንከዶ። መላእኽቲ ንሰብ ከገልግሉ ተፈጢሮም፣ ንኣምላኽ እናኽበሩን እናሰገዱን እናምለኹን እቲ ዕላምኦም ግና ንሰብ ከገልግሉ እዩ። ኩሉ ፀሓይን ወርሕን ኩለን ንሰብ ከገልግላ እየን ተፈጢረን። ተገርም። ኩሎም እቶም ፍጥረታት ሲ ግብሪ ኣምላኽ እናዘንተወስ ንሰብ የዘክርዎ። ፈጣሪ ኣሎና እግዚኣብሔር፣ እቲ ንኣኻ ዝፈጠረካ ዘኽበረካ ፈጣሪ ኣሎና እናበሉስ ንኣዳም ንኣምላኽ ከኽብር ይዛረብዎ። ኩሎም ንዕኡ ከገልግሉ እዮም ተፈጢሮም። እቲ ክሳዕ ክንድዚ ኣኽቢሩ ዝፈጠሮ ሰብ ግና ነቲ ድልየትን ዕላማን እማመን ኣምላኽ ኣየስተውዓሎን፣ ኣኽቢሩ ድማ ኣይረኣዮን። ብውዲት ሰይጣን ተታሊሉ ካብ ምስ ኣምላኽ ሕብረት ምግባርሲ ምስ ሰይጣን ሕብረት ክገብር ደድሕሪ ሰይጣን ክኸይድ እዩ ሰብ መሪጹ። ዘገርም። ብሰሪ እቲ ውድቀቱ ድማ ኣምላኽ ብጽድቁ ንኣዳም ፈረዶ። እግዚኣብሔር ጻድቕ ስለ ዝኾነ ምእንቲ ፍቕሩ ኢሉ ነቲ ጻድቕ ፍርዱ ኣየመሳመሶን። ጽድቁን ፍቕሩን ብሓንሳእ እዩ ዝኸይድ። ጽድቁን ፍቕሩን፣ ምእንቲ ፍቕሩ ኢሉ ጽድቁ ኣየመሳምሶን እዩ። ምእንቲ ጽድቁ ኢሉ ኸዓ ፍቕሩ ኣይሓድጎን እዩ። ፍቕርን ጽድቅን ናይ እግዚኣብሔር ብሓንሳእ እዩ ዝኸይድ። ፍቕሩን ጽድቁን ደኣ ብሓደ ግዜ ብኣዳም ተገልጸ። ኣዳም ብሰሪ ውድቀቱ ንሓጢኣቱን ብጽድቂ ኣምላኽ ተፈሪዱ፣ ካብ ክብሪ ኣምላኽ ተነጸለ፣ ወደቐ። ክብሪ ኣምላኽ ስኢኑ፣ ካብ ገጽ እግዚኣብሔር ተሰጒጉ ክነብር ድማ ዕድሎቱን ብጽሒቱን ኮነ። እቲ ኣብ መንጎ ኣምላኽን ሰብን ዝነበረ ምዉቕ ሕብረትን ርክብን ድማ ብምኽንያት ውድቀት ኣዳም ተቋረጸ፣ ተቖጽየ። ኣብ መንጎ ኣምላኽን ሰብን ማንም ሓይሊ ክፍውሶን ነቲ ኣብ መንጎ ኣምላኽን ሰብን እተፈጥረ ዓቢ ጋግ ክዓብሶን ክልግቦን ዝኽእል ብቑዕ ኮይኑ እተረኽበ ፍጥረት ድማ ኣይነበረን። ንሰብ ምስ ኣምላኽ ክዓርቆ ክእለትን ዓቕምን ዘለዎ ካብ ኩሎም ፍጡራት ኣምላኽ ሓደ እኳ ኣይተረኽበን። ነቲ ኣምላኽ ዘኽበሮ ክብሪ ረሲዕዎ። እቲ ኣምላኽ ዝዓደሎ ዕድሎት ፍሉይ ትዕድልቲ ኣዳም ኣይረኣዮን። ንኣምላኽ ሓዲጉ ደድሕሪ ሰይጣንን ጸልማትን ክኸይድ መረጸ። ኣምላኽ ሓጢኣት ምስ ገበረ ኣዳም ተነጸለ ካብ ኣምላኽ፣ ካብ ክብሪ ኣምላኽ ወደቐ። ካብ ገጽ እግዚኣብሔር ተሰጐ። ካብቲ ኣምላኽ ክብሩ ዝገልጸሉ ቦታ ወጸ። ኣብ መንጎ ኣዳምን እግዚኣብሔርን ከልካሊ ቀጽሪ ሓጢኣት ተፈጥረ፣ ጋግ ተፈጥረ። ብሰሪ ሓጢኣቱ ኣዳም ካብ ገነት፣ ካብቲ ጽቡቕ ቦታ፣ ህላውነት ኣምላኽ ካብ ዝግለጸሉ ቦታ ተሰጐ፣ ተነጸለ። ንሰብ ምስ ኣምላኽ ክዓርቆ ክእለትን ዓቕምን ዘለዎ ኣብ ኩሎም ፍጡራት ኣምላኽ ድማ ሓደ እኳ ኣይተረኽበን። ብሰሪ ውድቀቱን ዘይምእዛዙን ድማ ኣዳም ካብ ገጽ እግዚኣብሔር ተሰጐ። ንኣምላኽ ከርክቦ ኣብ ዘይክእል ኣዝዩ ርሑቕ ዝኾነ ቦታ፣ ቦታ ጸልማትን ግዝኣት ሰይጣንን ተደርበየ። እቲ ዝገርም እዚ እዩ። ኣምላኽ ነቲ ካብ ዘለኣለም ንሰብ ዘለዎ ኢኩነታዊ፣ ኣንኮንዲሽናል ዝኾነ ፍቕሩ ግና ድሕሪ ውድቀት ኣዳም እውን እንተኾነ ብፍጹም ኣይለወጦን። ሓጢኣት ምስ ገበረ ብጽድቁ ፈሪድዎ እምበር፣ እቲ ንኣዳም ዝነበሮ ፍቕሩ ግና ከም መጀመርታ በቲ ኪዳን ኢኮነታዊ ኢለ ኣለኹ፣ ኣንኮንዲሽናል፣ ኣንኮንዲሽናል ዝኾነ ፍቕሪ። ኣምላኽ ባዕሉ ፍቕሪ እዩ። ኣምላኽ ፍቕሩ ኣይልወጥን እዩ። ፍቕሪ ኣምላኽ ዘለኣለማዊ እዩ። ሓጢኣት ገይሩ ኣዳም ብጽድቂ ኣምላኽ ክፍረድ ከሎ፣ ፍቕሪ ኣምላኽ ግን ደው ኢሉ እዩ ነይሩ። ብኺዳን ኣይወደቐን። ኣምላኽ ምስቲ ኣኽቢሩ በእዳው ሰሪሑ ካብ መንነቱ መቒሉ ህያው ነፍሲ ገይሩ ዝፈጠሮ ወዲ ሰብ ክህልዎ ኢሉ ብዘለኣለማዊ ምኽሩ መኺሩ ዘቖሞ ፍቕርን ሕብረትን ፈጺሙ ኣይጠለሞን። እግዚኣብሔር ኣይጠለሞን። እግዚኣብሔር ኣይጠልምን እዩ። ነቲ ብጥቓኹም ዘሎ እግዚኣብሔር ኣይጠልምን እዩ በሉ። እግዚኣብሔር ኣይልወጥን እዩ። ንደቂ እስራኤል ከምኡ ድኢሎም፣ ኣነ ስለ ዘይልወጥ እዩ ንስኻትኩም ዘይጠፋእኩም። ከም ግብርኹም፣ ከም ሓሳብኩም፣ ከምቲ ምልውዋጥኩም ሲ ዘየለኹም ክትኮኑ ይግባኣኩም ነይሩ፣ ግን ኣለኹም። ንምንታይ? ኣነ ስለ ዘይልወጥ፣ ፍቕሩ ዘይልወጥ ኣምላኽ ኣሎ። ኣሜን፣ ኣሜን። ፍቕሩ ዘይልወጥ ኣምላኽ። ኣዳም ሓጢኣት ምስ ገበረ እኳ፣ ነስተውዕል፣ እቲ ፍርዲ ኣምላኽሲ ተስፋ ዝተሓወሶ ፍርዲ እምበር ፍጹም ኩነኔ ጥራይ ኣይነበረን። ፍርዲ ኣምላኽ ተስፋ ዝተሓወሶ ፍርዲ እዩ ኣብ ልዕሊ ኣዳም ተነግረ ፍርዲ። ብሰሪ ሓጢኣቱ ኣምላኽ ብጽድቁ ክፈርዶ ከሎስ ፍርዲ ጥራይ ኣይነበረን፣ ተስፋ ዘለዎ ፍርዲ። ኩላና እስኪ ተስፋ ዘለዎ ፍርዲ ንበል። ተስፋ ዘለዎ ፍርዲ እዩ ነይሩ። ሶኒ ሶኒ ዘፍጥረት ነጽንዕ ኣለና ሕጂ ኤቭሪ ማንደይ። እቲ መርገም ብሰሪ ውድቀት ዝኾነ ክንርኢ ከለና ዝረኣናዮ ኣለና፣ ዝረኣናዮ ኣሎ። ብስራት ወንጌል ሲ፣ ወንጌል ካብ ኣምላኽ እዩ፣ ወንጌል ካብ ሰብ ኣይኮነን። ብስራት ካብ እግዚኣብሔር እዩ፣ መንቀሊኡ ወንጌል ናይ እግዚኣብሔር እዩ። መጽሓፍ ቅዱስ ክነግረና ከሎ ናይ ኣምላኽና ወንጌል፣ ናይ ኣቦና እግዚኣብሔር ወንጌል፣ ናይ የሱስ ክርስቶስ ወንጌል እዩ። ወንጌል ኣብ ሰብ ኣይተጀመረን፣ ቅዲ ሰብ ኣይኮነን፣ ምህዞ ሰብ ኣይኮነን። ወንጌል ምህዞ ኣምላኽ እዩ። ወንጌል ኣብ እግዚኣብሔር እዩ መበገሲኡ። ቀዳማይ ወንጌላዊ እግዚኣብሔር እዩ። መጀመርያ እግዚኣብሔር ንኣዳም ምስ ወደቐ ክፈርዶ ከሎ ኣብ መንጎ እቲ ፍርዱ ወንጌል ነጊርዎ። ኣብ መንጎ እቲ ፍርዱ ተስፋ ሂብዎ። ኣብ ማእከል እቲ ጸልማት ጩራ ብርሃን ነይሩ። ፈጺሙ እግዚኣብሔር ንኣዳም ከም ዘይደርበዮ ዘርኢ ምልክት ነበረ። ዘፍጥረት ሳልሳይ ምዕራፍ ጥቕሲ 15 ወንጌላዊ እያ መጀመርያ እታ ብስራት እተነግረት። እታ ብስራት ድማ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን፣ ንሰይጣን ክረግሞ ከሎ፣ ንተመን ክረግሞ ከሎ፣ ኣብ መንጎ ዘርእኻን ኣብ መንጎ ዘርኢ እዛ ሰበይትን ከዓ ጽልኢ ይተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ በሎ። እዚ ቦታ እዚ ከነንብቦ ከለና ብስራት ዘለዎ ነገር እዩ። ዘርእኻ ኢልዎ ኣሎ ንሰይጣን፣ ዘርኢ ኣለዎ ማለት እዩ፣ ደቂ ኣለዎ። ዘርኢ እዛ ሰበይቲ እዚኣ ክብል ከሎ ከዓ ዝመፁ ዘርኢ ካልኦት ዘርኢ ኣለዉ። ኣብ መንጎ ዘርኢ ጸላእን ኣብ መንጎ ዘርኢ ኣምላኽን ጽልኢ ክህሉ ከም ዝኾነ ከዓ ነጊሩ ኣሎ። ስጋዕ ሕጂ ከዓ ኣሎ። እቶም ዘርኢ ዲያብሎስ ዝኾኑ፣ ውሉድ ዲያብሎስ ዝኾኑ ኣንጻር እቶም ውሉድ ኣምላኽ ዝኾኑ ክኸዱ ይረአ ኣሎ። ዘይፍታሕ ጽልኢ ኣሎ ኣብ መንጎ ጸልማትን ኣብ መንጎ ብርሃንን፣ ኣብ መንጎ ደቂ ጸልማትን ኣብ መንጎ ደቂ ብርሃንን። ዘርኢ ኢሉ ኣሎ እቲ ቃል ኣምላኽ ከነንብቦ ከሎ ዘርእኻ ኢልዎ። ዘርኢ እዛ ሰበይቲ ክብል ከሎ ከዓ ዘርኣ ኢሉ ኣሎ። ብዙሕ ቁፅሪ፣ ብዙሕ ቁፅሪ እዩ ተዛሪቡ። ድሓር እቲ ኣረፍተ ነገር ከነንብቦ ከለና ንሱ ኢሉ ከዓ ንፅል ቁፅሪ፣ ብዙሕ ቁፅርን ንፅል ቁፅርን። ንሱ ከዓ እቲ ዝጭፍልቕ ርእሲ ሓደ እዩ፣ ሓደ እዩ። እቶም ዝውለዱ ዘርኢ ኢልዎም ዘሎ ግና ብዙሓት እዮም። እዚ ርእሲ ዝጭፍልቕ ወዲ ኣምላኽ የሱስ ክርስቶስ ናቱ ዝኾኑ ዘርኡ ዝኾኑ ውሉዱ ከም ዝህልውዎ እዩ ዝነግር ዘሎ። ስለዚ ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ ምስ በለ ኣብ ጥቕሲ 21 ውርድ ምስ በልና ኸዓ እግዚኣብሔር ኣምላኽ ድማ ንኣዳምን ንሰበይቱን ደበሎ ገይሩ ከደኖም ኢሉ ዓብዪ ናይ ወንጌል ብስራት ኣብዚ ንርኢ ኣሎና። ኣዳምን ሄዋንን ብሰሪ ሓጢኣቶም ብኡ ንብኡ መቕጻዕቲ ሞት ክሞቱ እዩ ዝግብኦም ዝነበረ። እቲ ፍርዲ ኣምላኽ ክወፅእ ከሎ ብሞት ዝቐዝፍ ጥራይ እዩ ክኸውን። ካብዚኣ ምስ ትበልዕ መዓልቲ ሞት ክትመውት ኢኻ ስለ ዝተባህለ፣ ትእዛዝ ኣምላኽ ስለ ዝጠሓሰ ድማ ብኡ ንብኡ ክጸንት ኣዳም ይግብኦ ነይሩ። ክመውት ጠሪሹ ክጠፍእ ይግብኦ ነይሩ። እግዚኣብሔር ግና ኣየጥፍኦን። ጽድቁን ፍቕሩን ከመይ ከም ተገልጸ ረእይዎ። ብኡ ንብኡ መቕጻዕቲ ሞት ክመውት ይግብኦ ነበረ። ግና ኸ ሽዑ ንሽዑ ብሞት ኣይተቐጽዐን። እቲ ንሶም ብሞት ክቕጽዕዎ ዝግባእ መቕጻዕቲ ግና ካልእ በደል ዘይገበረ፣ ሓጢኣት ዘይገበረ ንጹህ ዝኾነ እዩ ኣብ ክንድኦም መቕጻዕቲ በቲ እዋንቲ እተቐበለ። እግዚኣብሔር ጻድቕ እዩ። ፍርዱ ክሕልፍ ግድን እዩ። ክትሞቱ ኢኹም ኢልዎም ክሞቱ ነይርዎም። ኣይሞተን፣ ኣይሞቱን። ብትዕግስቱ ጸይርዎም። ኣብ ክንድኦም ግን ክሓልፍ ዘለዎ ነገር ነይሩ። በቲ መዓልቲ እቲ ዝሞተ ኣሎ። ክትመውት ኢኻ ኢሉ በቲ መዓልቲ ዝሞተ ኣሎ። ሞት ኮይኑ እዩ። መቕጻዕቲ እግዚኣብሔር ተገሊጹ እዩ። ኣብ ኣዳምን ሄዋንን ኣይተገልጸን፣ ኣብ ካልእ ግን ተገሊጹ። እቲ ንሶም ብሞት ክቕጽዕዎ ዝግባእ መቕጻዕቲ ግና ካልእ ሓጢኣትን በደልን ዘይገበረ ንጹህ ዝኾነ እዩ በቲ መዓልቲ እቲ ብመቕጻዕቲ ሞት ተቐጺዑ። ኣምላኽ ኣብ ክንድኦም ዝመውት ወይ ኣብ ክንድኦም ኮይኑ ብሞት ዝቕጻዕ ካልእ በደል ዘይተረኽቦ ገንሸል ኣዳለወ እሞ፣ እቲ ገንሸል ድማ ኣብ ክንዲ ኣዳምን ሄዋንን ኮይኑ ብሞት ተቐጽዐ። እዚ ግብሪ ኣምላኽ እዚ ድማ ኣብቲ ዳሕራይ ግዜ ንኣዳም ብኸመይ ካብ ኩነኔን ፍርድን ሞትን ከም ዘድሕኖ፣ ነቲ ዝፈረሰ ሕብረት ሰብን ኣምላኽን ብኸመይ ከም ዝመልሶ፣ ከም ዝፍውሶን ዝነግር ስእላዊ መግለጽን ትንቢታዊ መልእኽትን እዩ ዝነበረ። ደበሎ ገይሩ ኸደኖም። ደበሎ ክርከብ እንታይ ክኸውን ኣለዎ? ዝመውት ገንሸል ክህሉ ኣሎ። ኣብ ክንዲ ኣዳምን ሄዋንን ዝሞተ ገንሸል በቲ መዓልቲ ትንቢታዊ መልእኽትን ስእላዊ መግለጽን። ነዚ ነገር እዚ፣ ነዛ ኣብዚኣ ዝጀመረት ትንቢት እናቐጸልና እንተርኢናያ፣ ኣብርሃም ንይስሐቅ ክስውኦ ከሎ ብሓረግ ተኣሲሩ እተረኽበ ገንሸል ኣብ ክንዲ ይስሐቅ ዝሓለፈ። ይስሐቅ ምልክት ናይ የሱስ ክርስቶስ እዩ። ኣንታይታይፕ ክራይስት፣ ናይ ክርስቶስ መርኣዪ እዩ። ኣብ ክንዲ ይስሐቅ ዝተሓርደ ገንሸል ኣሎ። እቲ እግዚኣብሔር ንኣብርሃም ካብ ማእከል ህዝብታት ፈልዩ ዝጸዋዓሉ ኣውራ ምኽንያት ድማ እቲ ኣብ መንጎ ኣምላኽን ሰብን ብምኽንያት ውድቀት ኣዳም እተበላሸወ ሕብረት ንኽመልሶ እዩ ዝነበረ። ኣምላኽ ንኣብርሃም ነቲ ኣቦ እምነት ካብ ካራን ጸዊዑ እተገልጸሉ ምኽንያት ንምንታይ ከም ዝኾነ ቀሪብና ክንምርምሮ ከለና፣ ነቲ ብውድቀት ኣዳም እተበላሸወን እተበትከን ሕብረት ኣምላኽን ሰብን ምእንቲ ክመልሶ ኢሉ ከም ዝኾነ ኢና ነስተውዕል። ኣምላኽ ንኣብርሃም ጸዊዑ ሓደ ዘለኣለማዊ ዝኾነ ብኺዳን ዝጸንዐ ተስፋ ይሂብዎ። ዘፍጥረት ምዕራፍ 12። ነቲ ዝሃቦ ተስፋ ድማ ብኺዳን ገይሩ እዩ ኣጽኒዕዎ። ነቲ ምስ ኣብርሃም እተገብረ ኪዳን ከኣ ኢኩነታዊ፣ ኣንኮንዲሽናል ኪዳን እዩ ዝነበረ። እዚ ኢኩነታዊ ኪዳን ወይ ኣንኮንዲሽናል ኪዳን ኢልናዮ ዘሎና ድማ ማለት ብሓደ ሸነኽ ጥራይ ዝተኣትወ ኪዳን፣ ብሓደ ሸነኽ። ኪዳን ኣብ መንጎ ክልተ እዩ ዝፍጸም። ክልተ ሰባት እዮም ቃል ኪዳን ዝኣትዉ። እዚ ናይ ኣብርሃም ኪዳን ክንሪኦ ከለና ግን ዋን ሳይድድ እዩ። ናይ ሙሴ ኪዳን ክንሪኦ ከለና ቱ ሳይድ እዩ። ሞግዚት እዩ። ሓላፊ ኪዳን እዩ። ተሰዓሪ ኪዳን እዩ። እዚ ምስ ኣብርሃም ንሪኦ ዘለና ኪዳን ግን ዋን ሳይድድ፣ ኣንኮንዲሽናል ዝኾነ ኪዳን ኢና ንርኢ። ሓደ ሸነኽ ጥራይ ኮይኑ ብሓደ ሸነኽ ጥራይ ዝሕሎ ኪዳን፣ ፈጺሙ ክሰዓርን ክልወጥን ዘይክእል ዘለኣለማዊ ኪዳን እዩ እግዚኣብሔር ንኣብርሃም ኣትዩሉ። ኣብርሃም ዋላ ሓንቲ ኢድ የብሉን። እግዚኣብሔር ባዕሉ እዩ እቲ ኪዳን ተኺልዎ፣ ባዕሉ እዩ ፈጺምዎ። ናይቲ ኪዳን ተሓታቲ ኣብርሃም ኣይኮነን። ናይቲ ኪዳን ተሓታቲ እግዚኣብሔር ጥራይ እዩ። ከፍርሶን ከጽንዖን ዝኽእል እግዚኣብሔር ጥራሕ እዩ። ናይ ሙሴ ኪዳን፣ ብዙሕ ኪዳናት እዩ ዘሎ መጽሓፍ ቅዱስ። ናይ ኣዳም ኪዳን ኣሎ፣ ናይ ኖህ ኪዳን ኣሎ፣ ናይ ኣብርሃም ኪዳን ኣሎ፣ ናይ ሙሴ ኪዳን ኣሎ፣ ኪዳንታ ምድሪ ኣሎ፣ ሓድሽ ኪዳን ኣሎ። እቶም ኪዳናት ቀጺልና ከነጽንዖም፣ ኪዳን ናይ ኖህ ዘላለማዊ እዩ፣ ምድሪ ክሳዕ ዘላ ማለት እዩ። ኪዳን ኣብርሃም ግን ፈጺሙ መወዳእታ ዘይብሉ ዘላለማዊ ኪዳን እዩ። ኪዳን ሙሴ ፈራሲ እዩ፣ ብኽልተ ሸነኽ። እንተገበርካዮ፣ በቲ ኪዳን በረኸት ትረክብ፣ ተዘይገበርካዮ ኸዓ 28 ዘዳግም ንራዮ መርገም ወርደካ። ብኽልቲኡ ዝተሓዝ ኪዳን እዩ። ኪዳን ኣብርሃም ግን ኢኩነታዊ እዩ፣ ኣንኮንዲሽናል። ማንም ክሰብሮን ማንም ክዕንቅጾን ማንም ከፍርሶን ዘይክእል ኪዳን እዩ። እቲ እግዚኣብሔር ኣብ ዘፍጥረት ምዕራፍ 3 ጥቕሲ 15 ዝኣተዎ ኪዳን እዩ። ብኣብርሃም ገይሩ ይቕጽሎ ኣሎ። እናቐጸልናዮ እንተኸድና እቲ ኪዳን ኣብ መወዳእታ ኪዳን፣ ሓድሽ ኪዳን ናይ ጎይታናን መድሓኒናን የሱስ ክርስቶስ ኪዳን ኣብ ናይ ሙሴ ኪዳን ተመስረተት ኣይኮነትን። ኪዳን ናይ የሱስ ክርስቶስ ኣብ ኪዳን ኣብርሃም እያ። እታ ምስ ኣብርሃም ዝኣተዋ ኪዳን እያ ብየሱስ ክርስቶስ ፍጻሜ ዝረኸበት። ስለዚ እግዚኣብሔር ንሰብ ማዕረ ክንደይ ከም ዘፍቅሮ፣ ንሰብ ምስኡ ክነብር ማዕረ ክንደይ ከም ዝደልዮ ብጣዕሚ ዘገርም እዩ። ንኣብርሃም ኪዳን ክኣትወሉ ከሎ ምዕራፍ 17፣ ምዕራፍ 15 ኪዳን ኣትዩሉ ኣሎ፣ ምዕራፍ 12 ኪዳን ኣትዩሉ ኣሎ። ኣብ ምዕራፍ 17 ኪዳን ክኣትወሉ ከሎ ከዓ ናይ መወዳእታ ኪዳን ከመይ ገይሩ ከም ዝኣተዎ ጽኑዕ ኪዳን። ኣብ ምዕራፍ 15 ክንርኢ ከለና እቲ ቆረርጽ ምስ ቀረበ ኣብርሃም ፍጹም ድቃስ፣ ግብ ዝበለ ድቃስ እዩ ደቂሱ። ኣብርሃም ብቆረርጽ ኣይሓለፍን። ደቂሱ ከሎ እዩ። ኢድ ዘይብሉ፣ ኣብርሃም ኢድ የብሉን፣ ኣብቲ ኪዳን ኢድ የብሉን። ህልም ዝበለ ድቃስ እዩ ደቂሱ። እግዚኣብሔር ደቂሱ ከሎ ከዓ ብራእይ ክገልጸሉ ከሎ ሓዊ ነዲዱ እቲ ስጋ ብማእከሉ ሓዊ ሓሊፉ፣ ክብሪ እግዚኣብሔር ብማእከል እቲ ቆረርጽ ሓሊፉ እቲ ኪዳን ከቕውም ከሎ ንኣብርሃም ነጊርዎ፣ ኣነ እቲ ኪዳን ዝሕልዎ፣ እቲ ኪዳን ዝገብሮ ኣነ፣ ምእንቲ እቲ ኪዳን ሓቂ ምዃኑ ክትፈልጥ ከዓ ዘርእኻ እውን ብዙሕ ከም ዝኸውን ምእንቲ ክርዳእካ፣ ዘርእኻ ኣብ ባርነት ክኸውን እዩ፣ 400 ዓመት ከዓ ክግዛእ እዩ ኢሉ። ኪዳኑ ዘይጠልም ኣምላኽ ዘርኡ ኣእላፍን ኣሽሓን ከም ዝገብሮም ዘርኢ ኣብርሃም ምድሪ ከም ዝኸድን ነጊርዎ። ኣብ 17 ኪዳን ክኣቱ ከሎ ኣብርሃም ከዓ ወዲ 99 ዓመት ምስ ኮነ እግዚኣብሔር ተራእዮ። ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ ፍጹም ከዓ ኹን። ኪዳነይ ኣብ መንጎይን ኣብ መንጎኻን ከቕውም እየ። እግዚኣብሔር ይዛረብ ዘሎ። ኣዝየ እውን ከብዝሓካ እየ ድማ በሎ። ኣብርሃም ከዓ ብገጹ ተደፊኡ ኣምላኽ ተደፍአ። ኣምላኽ ድማ ከምዚ ኢሉ ተዛረቦ፣ እንሆ ኣነስ ኪዳነይ ምሳኻ እዩ፣ ንስኻ ኣቦ ብዙሓት ህዝብታት ክትከውን ኢኻ። ኣቦ ብዙሓት ህዝብታት ገይረካ እየ እሞ ኣብርሃም ደኣ እምበር ደጊም ስምካ ኣብራም ኣይጸዋዕ። ኣዝየ ከፍርየካ እየ፣ ህዝብታት ከዓ ከም እትኸውን ድማ ክገብረካ እየ። ነገስታት ካባኻ ክወፁ እዮም። ኣነ ኣብ መንጎይን ኣብ መንጎኻን ኣብ መንጎ ዘርእኻን ብድሕሬኻ ድማ ኣብ ወለዶኦም ኪዳነይ ከቕውም እየ። ኣነ ንኣኻን ብድሕሬኻ ድማ ንዘርእኻን ኣምላኽ ከም ዝኾንኩ እዚ ናይ ዘለኣለም ኪዳነይ እዩ። ናይ ዘለኣለም ዘይዕጸፍ ዘለኣለማዊ ኪዳን። ኪዳን ክኣትወሉ ከሎ ዘገርም እዩ። እቲ ኪዳን እግዚኣብሔር ንኣብርሃም ብዝርድኦ መገድን ቋንቋን እዩ ተገይሩ። ኣብቲ ግዜ ኪዳን ኣብ መንጎ ኣብርሃምን እግዚኣብሔርን እዞም ዝስዕቡ ነገራት ተገይሮም። ቀዳማይ ምልውዋጥ ሽም ኮነ። ኣብራም ነይሩ ሲ ኣብርሃም ኢሉ። እቲ ሃ ያሃዌ ስም እግዚኣብሔር ኣብ ውሽጢ ሽም ኣብርሃም ከም ዝኣተወ ኢና ንርኢ። እዚ ኸዓ ባህሎም ዝነበረ ናይቶም ከለዳውያን ባህሊ ኪዳን ክኣትዉ ከለዉ ምልውዋጥ ስም፣ ምልውዋጥ ውሉድ፣ ምልውዋጥ ቁልፊ፣ ምልውዋጥ ሴፍ ናይ ኪዳኖም ምልክት። ሴፍ ክለዋወጡ ከለዉ ናትካ ጸላእቲ ድሕር ደጊም ንኣኻ ጥራይ ኣይኮኑን ጸላእትኻ፣ ንኣይ ከኣ ጸላእተይ እዮም። ውላድ ይለዋወጡ። ውላደይ ምሳኻ ይኸይድ፣ ውላድካ ኸኣ ንዓይ ትህበኒ ኢሎም ውላድ ይለዋወጡ። ብማእከል ቆረርጽ ከኣ ይገብሩ እሞ ነታ ኣርሒ ርእሳ ይጨድዋ፣ ሕቖኣ ይጨድዋ፣ ኣብ ክልተ ይመቕልዋ እሞ በቲ ማእከላ እናሓለፉ ኸኣ እንታይ ይብሉ? ኣነ ምሳኻ ለጊበ እዚ ቃል እዚ ይብሎ ኣለኹ። እንተ ደኣ እዚ ቃለይ ጠሊመዮ፣ እዚ ናይዛ ርእሲ ላም ርእሰይ እዩ፣ ናይዛ ላም ሕቖ ሕቖይ እዩ። ርእሲ እዛ ላም ከም እተሰንጠቐ ቃለይ እንተለዊጠ ርእሰይ ይሰንጠቕ። ኣምላኽ ይሰንጥቀኒ ኣብ ክልተ እናበሉ ዝኣትውዎ ዝነበሩ ጽኑዕ ኪዳን እዩ። በቲ ዝርድኦ ኸዓ እዩ እግዚኣብሔር ንኣብርሃም ኪዳን ኣትዩሉ። ምልውዋጥ ሽም ተገይሩ። ኣብርሃም ዝነበረ ሕጂ ግን ኣብርሃም፣ እግዚኣብሔርን ኣብርሃምን ኣብ ሓደ ኣትዩ እቲ ሽሞም። ያሃዌ እግዚኣብሔር ሽሙ ኣዝዩ ዝፍራህ ዘደንቕ ሽም ዝኾነ፣ ኩሉ ግዜ ህያው ምዃኑ ዝምስክር፣ ህያው እየ ዝብል፣ ያሃዌ ኣምላኽ፣ እቲ ዘለኹ እየ ዘለኹ ዝብል ሽም ኣብ ውሽጢ ስም ኣብርሃም ኣትዩ። እቲ ሃ ዝብል ናይ እግዚኣብሔር ሽም ምዃኑ ንርኣዮ። ምልውዋጥ ውልድ ከኣ ተገይሩ። ምልውዋጥ ውልድ ኣብ መንጎ ኣብርሃምን እግዚኣብሔርን ተገይሩ። ነቲ ሓደ ዘለካ ውልድካ ይስሐቅ ሃበኒ ሰዋኣለይ ኢሉ፣ ሃበኒ። ኣብርሃም ከኣ ብዘይ ንሕስያ ንውላዱ ክህብ ኣብቲ ኸረን ከም ዝኸደ፣ እግዚኣብሔር ግን ዝስዋእ መስዋእቲ ባዕሉ ከም ዘዳለወ፣ ገንሸል ካልእ ከም እተሰውአ ርኢና። ኣብ ልቢ ኣብርሃም ግን ይስሐቅ ንእግዚኣብሔር ክህቦ ውዱእ ምኽሩ እዩ ነይሩ። እግዚኣብሔር ከኣ ውላዱ ሂቡ። ኣምላኽ ነቲ ሓደ ወዱ የሱስ ክርስቶስ ንዘርአ ኣብርሃም ከድሕን ኢሉ ከም ዝሃቦ ኪዳኑ ከም ዘይለወጠ ንርኢ። ሳልሳይ ዝተገብረ ኸዓ ብማእከል እቲ ቆረርጽ ምሕላፍ እዩ። ኣብቲ ኪዳን ብማእከል እቲ ቆረርጽ ኣብርሃም ኣይሓለፈን። ኣብርሃም ርእሲ እዛ ኣርሒ ከም እተሰንጠቐ ርእሰይ ይሰንጠቕ እንተጠሊመ ኣይበለን። ሕቖ እዛ ኣርሒ ከም እተሰንጠቐ ኣነ ኸዓ ኪዳነይ እንተዘየኽቢረ ሕቖይ ይሰንጠቕ ኣይበለን። ግብ ዝበለ ድቃስ ደቂሱ ከሎ እዩ እግዚኣብሔር ብማእከል እቲ ቆረርጽ ባዕሉ እናኣወጀ ኪዳኑ ከም ዘይጠልም ብሓዊ ምልክት ገይሩ ብማእከል እቲ ቆረርጽ በይኑ ሓሊፉ። እዚ ኸዓ እቲ ብዘመን ኣብርሃም ኪዳን ክተኣታተዉ ከለዉ ዝገብርዎ ዝነበሩ ልሙድ ግብሪ ምትእትታው ኪዳን ድማ እዩ ዝነበረ። ነቕልበሉ። ብማእከል ቆረርጽ ዝሓለፈ እግዚኣብሔር ጥራይ እዩ። ስለዚ ነቲ ኪዳን ክሕልዎ ሓላፍነት ዘለዎ እግዚኣብሔር ጥራይ እምበር ኣብርሃም ክሕልዎ ሓላፍነት የብሉን። በዚ ምኽንያት እዚ ኸዓ እዩ ኢኩነታዊ ወይ ኣንኮንዲሽናል ኮቨነንት፣ ዘይልወጥ ኪዳን፣ ጽኑዕ ኪዳን፣ ዘለኣለማዊ ኪዳን ኮይኑ እተረኽበ። እቲ ካልኣይ ኣብዚ እንሪኦ ካብዚ ናይ እግዚኣብሔር ምስ ኣብርሃም ዝኣተዎ ኪዳን ከነስተውዕሎ ዘለና ድማ እቲ ኪዳን ዘለኣለማዊ እዩ ኢሉና ኣሎ። ስለዚ እግዚኣብሔር ንሰብ ከልዕሎ ደልዩ፣ ነቲ ካብኡ ተነጺሉ ብሓጢኣት ምኽንያት ዝረሓቐ ወዲ ኣዳም ኣብቲ ናይ ቀደም ሪስቶር ክገብሮ፣ እቲ ናይ ቀደም ሂብዎ ዝነበረ ንወዲ ሰብ ክንደይ ኢኻ ኣፍቂርካዮ፣ ክብርን ጌጽን ግርማን ከሊልካዮ፣ ኣብ ኩሉ ግብሪ ኣእዳውካ ሸምካዮ፣ ንወዲ ሰብ ክትዝክሮሲ ንኣይ ይገርመኒ ኢሉ ዘማራይ ዝዘመሮ ንወዲ ሰብ ከልዕሎ ደልዩ። እግዚኣብሔር ከቕርቦ ደልዩ። ኣብቲ ናይ ቀደም ሕብረት ምስ ኣምላኽ ዝነበሮ ክመልሶ ደልዩ እግዚኣብሔር። ብፍቕሩ ተደሪኹ፣ ዘላለማዊ ፍቕሪ ንሰብ ኣለዎ። ኣብ መወዳእታ እውን ምእንቲ ክመልሶ ኢሉስ ነቲ ሓደ ወዱ ብፍቕሩ ተደሪኹ፣ ስለ ሰብ፣ ስለቲ መዋቲ ሰብ ንሱ ክሓልፍ ብምግባር ነቲ ዝፈረሰ ሕብረት ክመልሶ ከም ዝመደበ፣ ነዚ ኸዓ ብኺዳን ኣጽኒዕዎ ጸኒሑ፣ ከም ዝገብሮስ እሙን ኮይኑ ከም ዝርከብ ምስ ኣብርሃም ብኺዳን ኣትዩ እናቐጸለ እቲ ኺዳን ክኸይድ ከሎ መወዳእታ እንታይ ከም ዝኾነ እቲ ቃል ኣምላኽ ይነግረና እዩ። ቃል ኣምላኽ ክነግረና ከሎ እቲ ናይ እብራውያን ጸሓፊ ኣብ ካልኣይ ምዕራፍ ጥቕሲ 14 ከምዚ ኢሉና ኣሎ፣ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር፣ ንዘርኢ ኣብርሃም፣ ዘርኢ ኣብርሃም ክብል ከሎ ሕጂ ነቲ ናይ ኣዳም ውድቀት እዩ ዝነግር ዘሎ። ነቲ ካብ ኣምላኽ ተነጺሉ ዝረሓቐ ወዲ ኣዳም እዩ ዝነግር ዘሎ። ነቲ ጋግ ተፈጢሩ ንኣምላኽ ከርክቦ ኣብ ዘይክእል ርሑቕ፣ ከርክቦ እንተደለየ እውን ከርክቦ ኣብ ዘይክእል ኣብ ጸልማትን ደልሃመትን ተደርብዩ ዝነበረ ሰብ እዩ ዝዛረብ ዘሎ። ንዑ ንዘርኢ ኣብርሃም ኣልዓሎም፣ ሪስቶር ገበሮም፣ ናብኡ ኣከቦም፣ ናብኡ ኣምጽኦም፣ ኣልዓሎም፣ ካብ ዝወደቕዎ ናብኡ ኣቕረቦም። ንዘርኢ ኣብርሃም ኣልዓል፣ ንመላእኽቲ ግና ኣየልዓሎምን እብል። ከምቲ ኣዳም ዝወደቆ መላእኽቲ ከዓ ወዲቖም እዮም። መላእኽቲ ካብ ገጽ እግዚኣብሔር ተደርብዮም እዮም። ካብ እግዚኣብሔር ተነጺሎም እዮም። ካብ ክብሪ ኣምላኽ ወዲቖም እዮም። ኣጋንንቲ ኮይኖም ተሪፎም። ኣይደሓኑን። ኣምላኽ ክንቲ ንሰብ ዘፍቀሮ ንመላእኽቲ ኣየፍቅሮምን እዩ። ንሰብ ግን ሓለፋ ፍቕሪ እዩ ዘለዎ። ንመላእኽቲ ኣየልዓሎምን፣ በቲ ዝወደቕዎ ይኺዱ ሓዲግዎም። ንዘርአ ኣብርሃም ግን ኣልዓሎ ብለና። ኣሜን። ንዘርአ ኣብርሃም ንሰብ ግን ኣልዓሎ። ሰብ ክቡር እዩ። እግዚኣብሔር ዘኽበሮ እዩ። እግዚኣብሔር ኣኽቢሩ እዩ ዝርእየካ በልዎ። እቲ ብጥቓኹም ዘሎ ኣብ ዓይኒ እግዚኣብሔር ክቡር ኢኻ። ምስ እግዚኣብሔር ክትነብር ተፈጠርካ ሰብ ኢኻ በል። ምስ እግዚኣብሔር፣ ምስ ሰይጣን ክትነብር ተፈጠርካ ኣይኮንካን። ምስ ሓጢኣት ክትነብር ተፈጠርካ ኣይኮንካን። ኣብ ጸልማት ክትነብር ተፈጠርካ ኣይኮንካን። ምስ እግዚኣብሔር ክትነብር እተፈጠርካ ሰብ ኢኻ። ምስ እግዚኣብሔር ኣብ ክብሪ ክትነብር። ስለዚ ከልዕሎ ከሎ ንዘርአ ኣብርሃም ኣልዓሎም እምበር ንመላእኽቲ ኣየልዓሎም። ሞቶም ውሉድ ብደምን ስጋን ካብ ዝሓብሩ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ ብኡ ምስኦም ሓበረ። ስለዚ ነቲ ሓጢኣት ህዝቢ ምእንቲ ኸርሕቕ ብናይ ኣምላኽ ዘበለ ደንጋጽን እሙንን ሊቀ ካህናት ምእንቲ ክኸውን ብኹሉ ነቶም ኣሕዋቱ ክመስል ተገቦ። የሱስ ክርስቶስ ጎይታና ነዚ ክፍጽም እዩ ኣብ ምድሪ ዝመጸ ሰብ ኮይኑ ዝተረኽበ። ኣሜን ኣሜን። ምስጋናን ክብርን ይኹኖ ነቲ ሓላል ገንሸል። ምስጋናን ክብርን ይኹኖ ነቲ ካብ ውድቀትና ከልዕለና ዝመጸ ወዲ ኣምላኽ የሱስ ክርስቶስ። ኣምላኽ ምዃኑ ነቲ ኣምላኽ ምዃኑ ከም ምንዛዕ ከይረኣየ መልክዕ ባርያ ወሲዱ ኣብ ማእከልና ተረኺቡ። ኩሉ ሓጢኣትና ጸይሩ ኣብ መስቀል ተሰቒሉ፣ ሞትና ሞይቱ፣ መቕጻዕትና ተቐጺዑ፣ ኣብ ህላውነት ኣምላኽ ክንኣቱ ኣፍ ደገ ምድሓን ዝኸፈተልና ወዲ ኣምላኽ የሱስ ክርስቶስ ስሙ ብሩኽ ይኹን። ስሙ ብሩኽ ይኹን። ነቲ ተሓርደልና ገንሸል ወዲ ኣምላኽ የሱስ ክርስቶስ መስዋእትና ዝተሰውአ ሞትና ዝሞተ ስሙ ብሩኽ ይኹን። ስለዚ ከልዕለና ክሓስብ ከሎ፣ ካብ ዝወደቕናዮ ከልዕለና ክሓስብ ከሎ ንወዱ ንየሱስ ክርስቶስ ኢሉ ይእኽዎ። የሱስ ክርስቶስ ኣብ ማእከል ሰብ ክነግረና ከሎ እቲ ቃል፣ ብስጋ፣ እቶም ውሉድ ብደምን ስጋን ካብ ዝሓብሩስ ምሳና ስጋን ደምን ዓጽምን ዘለዎ ኮይኑ እቲ ኣምላኽ ምሳና ተረኽበ። ንምንታይ ከም ዝገበረ ክነግረና ከሎ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር። ብምርጫ ኣዳም ሞት ኣብ ኣዳም ኣትዩ፣ ብምርጫ ኣዳም፣ ኣዳም ሰዓብ ሰይጣን ኮይኑ፣ ብምርጫ ኣዳም፣ ኣዳም ካብ ብርሃን ወፂኡ ኣብ ጸልማት ኣትዩ። ብምርጫ ኣዳም ካብ ህላውነት ኣምላኽ፣ ካብ ክብሪ ኣምላኽ ተነጺሉ፣ ኣዳም ካብ ክብሪ ኣምላኽ ርሒቑ ኣብ ጸልማት ተዓጽዩ፣ ኣብ ሞት ተዓጽዩ። ካብዚ ከውፅኦ፣ ካብ ትሕቲ ሰይጣን ከውፅኦ፣ ካብ ትሕቲ ሞት ከውፅኦ፣ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም፣ ከድሕነና፣ ካብ ሞት ከድሕነና፣ ካብ ባርነት ሰይጣን ከድሕነና፣ ካብ ጸልማት ከድሕነና፣ ካብ ኩነኔን ፍርድን ከድሕነና፣ ካብ ሲኦል ከውፅኣና ብፍቕሩ ኣምላኽ ንወዱ ንየሱስ ክርስቶስ ልኢኹልና። የሱስ ክርስቶስ ኣብ ክንዳና መስዋእቲ ኮይኑ ኸዓ ሪስቶር ገይሩና። ማእከላይ ዓራቒ፣ ዓራቒ ካብ ፍጥረት ኩሉ ተራእዩ ተሳኢኑሲ ንኹሉ ነቲ መጽሓፍ ዝበጽሖን ዝግንጽሎን ምስ ሰኣንኩ በኸኹ ኢሉ ዮሃንስ። ኣብ ኣምላኽን ኣብ ሰብን ማእከል ኮይኑ ንሰብን ንኣምላኽን ክዓርቕ ዝኽእል ሲ ኣብ ፍጥረት ኩሉ ተደልዩ ኣይተረኽበን። ኣይተረኽበን። ስሙ ብሩኽ ይኹን ወዲ ኣምላኽ የሱስ ክርስቶስ። ንሱ ግና መጺኡ ኣብ ክንዳና ሞይቱ። ናይ ዕብራውያን ጸሓፊ ብ12:24 ክነግረና ከሎ፣ ናብ የሱስ ማእከላይ ሓድሽ ኪዳንን ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደምን በጺሕኩም ኣለኹም ኢሉ። ማእከላይ ዓራቒ ናይ ሓድሽ ኪዳን፣ ኣብ ናይ ኣብርሃም ኪዳን ተሰረተት ሓዳሽ ኪዳን፣ ኣንኮንዲሽናል ዝኾነት፣ ዘይትልወጥ፣ ዘለኣለማዊት ዝኾነት ኪዳን ብክርስቶስ ኣብ ማእከል ሰብን ኣብ መንጎ ኣምላኽን ተፈጥረ። ማእከላይ ኮይኑ ከኣ እሱ ዓራቒ ኮይኑ የሱስ ወዲ ኣምላኽ ተረኽበ። ኣብቲ ንጢሞቴዎስ ዝጸሓፎ ጳውሎስ ማለት ኣምላኽ ሓደ በይኑ እዩ። ኣብ መንጎ ኣምላኽን ሰብን ዘሎ ማእከላይ ከኣ እቲ ሰብ ንሱ ክርስቶስ የሱስ ሓደ በይኑ እዩ። ንሱ በይኑ ዓራቒ ሰብን ኣምላኽን ኮይኑ የሱስ ክርስቶስ ተረኽበ። ናይ ዕብራውያን ጸሓፊ እንደገና ኣብ 8ይ ምዕራፍ ጥቕሲ 6፣ ሕጂ ግና ንሱ ማእከላይ ኣብ እትሓይሽ ተስፋ ተሰረተ። ትሓይሽ ተስፋ ካብታ ናይ ብሉይ ኪዳን ናይ ሙሴ ተስፋ ፈራዲት ዝኾነት፣ ሞግዚት ቀጻዒት ዝኾነት፣ ትሓይሽ ህይወት ዘለኣለም እትህብ ተስፋ እተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንድዚ ዝበለጸ ኣገልግሎት ረኸበ ኢሉ ብዛዕባ ጎይታናን መድሓኒናን የሱስ ክርስቶስ ይዛረብ። ስለዚ ኣምላኽ እቲ መጀመርያ ዝኣመሞ እማምኡ፣ እቲ መጀመርያ ሰብ ክፈጥር ከሎ ዝመደቦ ዕላማኡ ኣይለወጠን። እቲ መጀመርያ ዕላምኡ ኸዓ ሰብ ምስ ኣምላኽ ክነብር እዩ። እስኪ ኩላህና ዓላማ ኣምላኽ ንበል። ሰብ ምስ ኣምላኽ ብሕብረት ክነብር እዩ። ሰብ ኣይደለዮን ነቲ ሕብረት፣ እግዚኣብሔር ግን ብሩኽ ኣምላኽ ብኺዳኑ ጽኒዑ እንደገና ነቲ ዝፈረሰ ሕብረት ብወዱ ብየሱስ ክርስቶስ ገይሩ ጸጊንዎ እዩ፣ ኣዕሪዎ። ጎይታናን መድሓኒናን የሱስ ክርስቶስ በዚ ክወድየ ኣብዛ ምድሪ እዚኣ ብስጋ ክመላለስ ከሎ እቲ ናይ ክህንነት ጸሎት ክጽሊ ከሎ ኣብ ወንጌል ዮሃንስ ምዕራፍ 17 ከምዚ ኢሉ ጸልዩ። ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ወኣቦይ፣ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ብሓድነት ፍጹማት ክኾኑ፣ ዓለም ድማ ምእንቲ ንኣይ፣ ከምቲ ንኣይ ዝለኣኽካንን ዘፍቀርካንን፣ ከምኡ ንኣታቶም ከም ዘፍቀርካዮም ምእንቲ ክትፈልጥ፣ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ እውን ኣባይ ሓደ ምእንቲ ክኾኑ፣ እቲ ዝሃብካኒ ክብሪ ሃብክዎም። ገና ብህይወት እናተመላለሰ ከሎ እቲ ዝኸውን ክዛረብ ከሎ፣ ከምቲ ኣነ ንስኻን ሓደ ዝኾንና፣ ንስኻ ኣባይ፣ ኣነ ኸኣ ኣባኻ ዘለኹ ቅዱስ ኣቦይ፣ ንሳቶም ከኣ ምሳና ሓደ ክኾኑ፣ ኣብቲ ሕብረት ክኣትዉ፣ ኣብቲ ቅድም ኣሚምካ ዝሓሰብካዮን ዝፈጠርካዮን ናትካ ፐርፐዝ ኣብኡ ክኣትዉ፣ ኣብ ክብርኻ ክኣትዉ፣ እቲ ክብሪ ክምለስ፣ ክብርን ጌጽን ዘለዎም ኮይኖም ምሳና ክነብሩ። ዘገርም፣ ዘገርም። ኣቦ ምስ ወዲ ሕብረት ከም ዘለዎ፣ ንሳቶም ከኣ ምስ ወድን ምስ ኣብን ሕብረት ዘለዎም ክኾኑ። እቲ ኣብዚ ጽሑፍ ዝተነጊሩ ዘሎ ሕብረት ኣቦን ወዲ የሱስ ክርስቶስን እዩ። እቲ ሕብረት ኣቦን ወዲ የሱስ ክርስቶስን ነቲ ኣብ መንጎ ሰብን ኣምላኽን ክህሉ ኣምላኽ ዝኣመሞ ሕብረት ዘርኢ ምዃኑ እዩ ኣብዚ ጥቕሲ እዚ ዝነግረና። ጎይታናን መድሓኒናን የሱስ ክርስቶስ ኣብዚ ጸሎቱ እዚ ነቲ ብሰሪ ውድቀት ኣዳም እተበላሸወ ሕብረት ኣምላኽን ሰብን ክሕደስ ኣብ ንቡር ኣብቲ ቦኽሪ ዕላማ ኣምላኽ ክምለስ ይጸልዩ። ነቲ ኣብ መንጎ ሰብን ኣምላኽን ክህሉ ዝግብኦ ሕብረት ክገልጽ ከሎ ድማ ምስቲ ኣብ መንጎ ኣቦን ወድን ዘሎ ግጡምን ፍጹምን ምዉቕን ሕብረት ኣቦን ወድን እናመናጸረ እዩ ገሊጽዎ። ማለት ከምቲ ወዲ ምስ ኣቦ ዘለዎ ፍጹም ሕብረት፣ ከምኡ ድማ ኣብ መንጎ ሰብን ኣምላኽን ብክርስቶስ የሱስ ግጡምን ፍጹምን ዝኾነ ሕብረት ክህሉ እዩ ጎይታ ለሚኑ። ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኢሉ ገሊጽዎ ኣሎ። እቲ መዐቀኒ ሕብረት ሰብን ኣምላኽንሲ እቲ ኣብ መንጎ ኣቦን ወድን ዘሎ ሕብረት እዩ። ነቕልበሉ። ሰብ ዓሻ እዩ፣ ኣይርድኣናን እዩ። ኣብ መንጎ ኣቦን ወድን ዘሎ ሕብረት፣ ከምኡ ኸዓ ኣባናን ኣብ መንጎ ኣምላኽን ዘሎ ሕብረት ከምኡ ክኸውን ክንድኡ ቫልዩ ዘለዎ እዩ። ክንድኡ ቫልዩ ዘለዎ እዩ። ከምቲ ኣብ መንጎ ኣቦን ወድን ዘሎ ዓሚቕ ዝኾነ ምስጢራዊ ሕብረትን ፍቕርን ኣብ መንጎ ሰብን ኣምላኽን ክህሉ ኣምላኽ ዝመደቦን ዘላለማዊ ምኽሩን ፍቓዱን ከም ዝኾነ ነቕልበሉ። እዚ ጎይታናን መድሓኒናን የሱስ ክርስቶስ ዝጸለዮ ጸሎት ሕብረት ድማ ብመስዋእቲ ሞት በጃነት የሱስ ክርስቶስ ተፈጻምነቱ ረኺቡ እዩ። ክንድኡ ዝኸውን ክህልወና ኣይክእልን እየ ኣይትብልን ኢኻ፣ ኣይከኣልን እዩ ክትብል ኣይትኽእልን ኢኻ። የሱስ ክርስቶስ ሞይቱ መስዋእቲ ኮይኑ ኣምላኽ ኣቦ እቲ ጻድቕ ፍርዱ ኣብኡ ገሊጹ፣ ብመስዋእቲ የሱስ ክርስቶስ ከኣ ዓጊቡ፣ ንየሱስ ክርስቶስ ከኣ ኢልዎ፣ ብኣኻ ኣቢሉ ዝመጽእ ውሉደይ ክኸውን መሰል ሂበዮ ኣለኹ። ምሳይ ሕብረት ክህልዎ እቲ ኣፍ ደገ ተኸፊቱ ኣሎ ኢሉ። ክውን እዩ፣ ኣይከኣልን እዩ ክንብል ኣይንኽእልን ኢና። እቲ ጽሑፍ ይነግረና ኣሎ። ከምቲ ኣብ ኣቦን ኣብ ወድን ዝነበረ ሕብረት ብክርስቶስ የሱስ ተወሊድካ ኣብ ኣምላኽ ንዘለኣለም ክትነብር፣ ንሱ ኣባኻ ንስኻ ኸዓ ኣብኡ፣ ከምቲ ጨንፈር ኣብ ጉንዲ ዝጠብቕ ኣብ ጉንዲ ጠቢቕካ፣ እቲ ማራ ናይ ጉንዲ እናተመገብካ፣ ምስቲ ጉንዲ ዝጠብቕ ጨንፈር ከምኡ ምስ ኣምላኽ ጠቢቕካ ክትነብር ይከኣል እዩ። እቲ ዕላማ ኣምላኽ ንሱ እዩ። ንክርስቶስ ዝኣምን ዘበለ ሓቀኛ ኣማኒ ምስ ኣምላኽ ብክርስቶስ ገይሩ ግጡም ዝኾነ ሕብረት ክህልዎ ይኽእል እዩ። ነዚ ግጡም ሕብረት እዚ ማለት ኣምላኽ ኣብ ሰብ፣ ሰብ ድማ ኣብ ኣምላኽ፣ ወይ ኣምላኽ ምስ ሰብ፣ ሰብ ድማ ምስ ኣምላኽ ዝብል ኣምር ኣብ መልእኽትታት ሓድሽ ኪዳን ተደጋጊሙ ተጻሒፉ እንሪኦ ሓቂ እዩ። ንሕብረት ኢና ተጸዊዕና። ደቂ እስራኤል ካብ ግብፂ ከውፅኦም ከሎ እግዚኣብሔር፣ ኢማጅን፣ እቲ ሓሳብ ኣምላኽ ንእስራኤል ኣብ ክብሩ ከእትዎም እዩ። ሙሴ ከውፅኦም ምስ ኣዘዞ፣ ሒዝካዮም ኣብ ከረን ሲና ኩልኹም፣ ሙሴን ኩሉ ህዝቢ እስራኤልን ኣብ ከረን ሲና ደይቡ ኣብቲ ደመና ኣምላኽ ክኣቱ፣ ኣብ ክብሪ ኣምላኽ ክኣቱ። እቲ እማመ ኣምላኽ ንሱ እዩ ነይሩ ከነንብቦ ከለና። ሙሴ ጥራይ ኣይኮነን ክብሪ እግዚኣብሔር ተጸዊዐ፣ ኩሎም ደቂ እስራኤል ክብሪ እግዚኣብሔር ክርእዩ እዮም ተጸዊዖም። ሙሴ ጥራይ ኣይኮነን ኣብ ከረን ሲና ክድይብ እቲ ዕላማ ኣምላኽ ዝነበረ፣ ኩሉ ህዝቢ እስራኤል ኣብ ከረን ሲና ደይቡ ሓዊ እግዚኣብሔር ክርኢ፣ ክብሪ እግዚኣብሔር ክርኢ፣ ብክብሪ እግዚኣብሔር ክትንከፍ ዕላማ ኣምላኽ እዩ ነይሩ። ኣይንደልን ኢና ኢሎም ሓንጊዶም፣ ልቦም ኣብዩ። ንስኻ ኺድ ሰማዕካዮ ንገረና፣ ንሕና ግን ኣይንድይብን ኣይንሪኦን ኢና እግዚኣብሔር ኢሎም። እግዚኣብሔር ምስኡ ክንነብር፣ ኣብ ክብሩ ክንነብር እዩ ዝደሊ። ብሩኻት፣ ኣብ ክብሩ ክንነብር፣ ምስኡ ግጡም ሕብረት ክህልወና እግዚኣብሔር ዝደሊ። ነቶም ተቐበልዎ ዘበሉ ኩሎም ብስሙ ንዝኣመኑ ኸዓ ውሉድ ኣምላኽ ክኾኑ መሰል ሃቦም። ንሳቶም ካብ ኣምላኽ እምበር ካብ ደም ወይስ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። ብመንፈስ ምውላድ ኣሎ። ብመንፈስ ዝተወልዱ ኸዓ ምስ እግዚኣብሔር ይነብሩ። ብመንፈስን ብሓቅን እናሰገድሉ ኣብ ክብሩ እዮም ዝነብሩ። ኣሜን። ክብሪ ንእግዚኣብሔር ይኹን። ስለዚ ሎሚ ድራር ጎይታ ክንወስድ ከለና ነዚ ነገር እዚ ኣብ ልብና እናስተንተና ክንወስዶ። ንሰብ ክትርእይዎ ከለኹም ዘለኩም ኣረኣእያ ክልወጥ ኣለዎ። ሕጂ ንርእስኹም ክትርእይዋ ከለኹም ዘለና ኣረኣእያ ክልወጥ ኣለዎ። ንኽብሪ እግዚኣብሔር ኣምላኽ ተፈጠርና፣ ፍጥረት ኣምላኽ ኢና። ኣሜን ኣሜን። እቶም ብክርስቶስ የሱስ ዘለዉ ኩነኔ ነቶም ሕሩያት ኣምላኽ ዝኸሶምሲ መን እዩ? መን ኸሰካ? ኣምላኽ እዩ ዘጽድቕ። ስለዚ ዝኾነ ሓሳብ ኣብ ርእስና መጺኡ ካብቲ ክብሪ ኣምላኽ ከጉድለና ዝመጽእ ብኢየሱስ ክርስቶስ ስም እዩ። ኣነ ናይ ኣምላኽ እየ። ምስ ኣምላኽ ክነብር ተጸዋዕኩ እየ፣ ተጸዋዕኩ እየ። ሕሩይ ኣቕሓ እየ። እግዚኣብሔር ክብሩ ዝገልጸሉ ሰብ እየ። ብኣይ ገይሩ እግዚኣብሔር ክብሩ ዝገልጽ። ኣነ ናይ እግዚኣብሔር እየ። ኣነ ናይ ኣምላኽ እየ። ጥሪት እግዚኣብሔር እየ። እግዚኣብሔር እዩ ዋናይ። ኣነ ወራሲ መንግስቲ እግዚኣብሔር እየ። ምስ እግዚኣብሔር ክነብር ተጸዋዕኩ ሰብ እየ። ናይ ኣምላኽ እየ። ኣብቲ መወዳእታ ዘመን ዝኹላቶም ናይ ኣምላኽ እየ ኢሎም ይጽሑፍ እዮም። ሓደ እኳ ንኣምላኽ ንዝግፍለጦ ዝበሃል ክሳዕ ዘይህሉ ኩሉ ንእግዚኣብሔር ክፈልጦ እዩ ተባሂሉ ተጻሒፉሉ። ኣብቲ ናይ 1000 ዓመት መንግስቲ ክኸውን እዩ ከምኡ። ካብ ዘለናዮ ሓፍ ንበል እሞ ንእግዚኣብሔር ኣምላኽና ክንባርኾ ኢና። ሃሌሉያ። ኣነ ናይ እግዚኣብሔር እየ። ኣነ ማሕደር መንፈስ ቅዱስ እየ። ማሕደር መንፈስ ቅዱስ እየ። ኣነ ውሉድ ኣምላኽ እየ። ኣነ ምስ ኣምላኽ ሕብረት ዘለዎ ሰብ እየ። ብክርስቶስ የሱስ ኣብ የማን ኣምላኽ እተቐመጥኩ ሰብ እየ። ኣስተውዕሉ፣ ኣስተውዕሉ እቲ ትብልዎ። ብክርስቶስ የሱስ ኣብ የማን ኣምላኽ፣ የማን ኣምላኽ ማለት ቦታ ክብሪ፣ ኣብ ቦታ ክብሪ ዝኣተኹ ሰብ እየ። ናይ ዘለኣለም ህይወት ዘሎኒ ሰብ እየ። ህይወት ዘለኣለም እተገልጸሉ ሰብ እየ። ሎሚ ንጎይታ ዘይተቐበለ እንተሎ እዛ መዓልቲ እዚኣ መዓልቲ ትኹን። ካብ ሕብረት ኣምላኽ ገና ተነጺሉ ምስ ኣምላኽ ዘይተዓርቀ ሰብ እንተሎ ሎሚ ናይ ዕርቂ መዓልቲ ትኹን። ምስ ኣምላኽ ዝራኸበላ መዓልቲ ትኹን። ኣብ ስፍራ ክብሪ ዝምለሰላ መዓልቲ ትኹን። ምስ እግዚኣብሔር ሕብረት ዘለዎ ሰብ ክኸውን ሎሚ ይወስን። ክብሪ ንእግዚኣብሔር ይኹን። ሓፂር ጸሎት ክንጽሊ ኢና። እግዚኣብሔር ንቃሉ ኣብ ልብና ክባርኽ። እግዚኣብሔር ኣምላኽና ብቓልካ ስለ ዝመጻእካና ነኽብረካን ነመስግነካን ኣሎና። ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም ተጻሒፉ ከም ዘለዎ እግዚኣብሔር። እዚ ፍልጠት እዚ ካብቶም ካልኦት ስለ ዝሓባእካዮ ንኣና ንንኣሽቱ ደቅኻ ግና ስለ ዝገለጽካዮ ክብሪ ንበካ ኣሎና። ምፍላጥ መንግስቲ ኣምላኽ ንኣኹም ተዋሂብኩም ኣሎ ከም እተባህለ ምፍላጥ መንግስትኻ እግዚኣብሔር ንኣና ስለ ዝሃብካ ክብሪ ንበካ። ጎይታ፣ እዚ ንስኻ ዝገበርካልና፣ ንስኻ ትደልዮ ድላይካ፣ ሓሳብካ ኣስተውዒልና፣ ተረዲእና፣ ብሕብረት ምሳኻ ክንነብር፣ ኣብ ብርሃን ክንመላለስ፣ ሓጢኣት ዘበለ ኩሉ ክንፍንፍን፣ ክንጸልእ፣ ኩሉ ግዜ ክንደልየካ፣ እግዚኣብሔር ድምፅኻ ክንሰምዕ፣ ምሳኻ ግጡም ሕብረት ክህልወና፣ እፈልጦ እየ ኣምላኸይ ምስ በልናስ ዘይንምለስ፣ ብሓቂ ንፈልጠካ ሰባት ክንከውን፣ ክትዛረብ እንሰምዓካ፣ ክንዛረብ እትሰምዓና፣ ህላውነትካ ነስተውዕሎ፣ ምድህሳስካ ዝፍለጠና እግዚኣብሔር ሰባት ኮይንና እግዚኣብሔር መገድና ክንጓዓዞ ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ጎይታ ክብሪ፣ ንቓልካ ኣብ ልብና ሕተሞ፣ ንቓልካ ኣብ ልብና ሓቂ ግበሮ እግዚኣብሔር። ዘይንርስዖ ኮይኑ ብጽላት ልብና ይወቀጥ። ኩሉ ግዜ ዝዝከር ቃል ይኹን እግዚኣብሔር ኣምላኽና። ነቲ ብወድኻ ብኢየሱስ ክርስቶስ ዝገበርካልና መስዋዕቲ ምድሓን፣ ንህይወትና ዝገበርካዮ ኩሉ እናቆጸርናን እናጸብጸብናን ኩሉ ግዜ እናተገረምና እናመስገናካ ኣብ ቤትካ ተተኺልና ክንነብር እግዚኣብሔር ርድኣና። ጎይታ ንዝክሮ ኣለና እቲ ንኣና ዝገበርካዮ መስዋዕቲ፣ ምእንቲ ሓጢኣትና ዝኸፈልካዮ፣ እቲ እተሰብረ ሕብረት፣ እቲ ጎዲሉ ዝነበረ ካብ ክብሪ ኣምላኽ ርሒቕናዮ ዝነበርና መስዋዕትኻ ጌርካ ስለ ዝመለስካልና፣ ሪስቶር ስለ ዝገበርካና እግዚኣብሔር ጎይታየ ነኽብረካ። ንዝክሮ ኣለና እቲ ዝተኸፍለልና ዋጋ፣ ዝተገብረ መስዋዕቲ ንዝክሮ ኣለና፣ ነቲ ዝተሓርደ ገንሸል ንዝክሮ ኣለና፣ ነቲ ምእንታና ሞት ጥዒሙ ገዓር ግዒሩ ኣብ መስቀል ቀራንዮ እተሰቕለ፣ ምእንቲ ጽድቅና ዝተንስአ የሱስ ክርስቶስ ወዲ ኣምላኽ ንዝክሮ ኣለና። ጎይታን ኣምላኽን ኢልና ኣብ ህይወትና ንሸሞ ኣለና። ጎይታን ኣምላኽን ኢልና ኣብ ህይወትና ንሸሞ ኣለና። ጎይታ የሱስ ኣብ ቤትና ንበር፣ ኣብ ህይወትና ንበር። ኣብ ሓሳብና ክንቋጽረካ ኩሉ ግዜ እግዚኣብሔር ርዳእና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። መዓልትና ኩሉ ብኣኻ ብሩኽ ይኹን ብስም የሱስ። ኣሜን። ኣርዑተይ ሰይርካ ቅንዕ ኣቢልካኒ። ብሓርነት ክመላለስ ደጊፍካኒ። ኣርዑተይ ሰይርካ ቅንዕ ኣቢልካኒ። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲእካዮ እቲ ናተይ ነገር። ዘይወሰደ እንተሎ ንቕድሚት ይምጻእ። እሺ። ኦኬ። ንኣምላኽና ነመስግኖ። ክብሪ ንእግዚኣብሔር ይኹን። ወድና እዝራ ምሳና ኣሎ። እግዚኣብሔር ዝፈቱ ውሉድ እዩ እዝራ። He loves God. And to make clear for our kids what we are doing, we have to read the Bible in English, not in Tigrinya only. What we are doing today is we try to remember what Christ has done for us 2000 years to save us, to give us a new beginning, a new life, to turn our life from heading to hell, turning toward Him. Man is not able to do or to heal himself. Only Christ can do that. So God sent His Son Jesus to reconcile us with Him. So when we take this bread and wine, we have to remember what Christ has done for us. He paid the ultimate price. No one on earth or in heaven can do that. Only Christ. And we have to take this with celebration, with thanksgiving, remembering what Christ has done for us. He died for us. On behalf of us, He died. He paid all the price. We cannot pay. So we have to remember that. So we took this bread and wine by remembering what Jesus Christ has done for us, to save us, to heal us, to restore the relationship with Him. So we have to take it with understanding. It's not only things we have to do. It has a meaning. So we have to understand when we take the bread and the wine. God bless you. Ezra is going to read from the Bible, from 1 Corinthians chapter 11, verse 23 to 26. Then I will read in Tigrinya and we will take the bread and wine together. 1 Corinthians chapter 11, 23 to 26. For I received from the Lord what I also delivered to you, that the Lord Jesus Christ, on the night when he was betrayed, took bread, and he had given thanks. He broke it and said, "This is my body, which is for you. Do this in remembrance of me." In the same way, he also took the cup after supper, saying, "This cup is the new covenant in my blood. Do this as often as you drink it in remembrance of me. For as often as you eat this bread and drink this cup, you proclaim the Lord's death until he comes." ኣነ ካብ ጐይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላህና ብሕብረት እቲ ሕብስቲ ንውሰዶ። ከምኡ ኸዓ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ኩላህና ብሕብረት ነቲ ጽዋእ ንውሰዶ። ንጸሊ። Abba, Father, Lord, thank you for being with us here in this room right now, Lord. Thank you for sending your Son down to save our sins, Lord. Even though we treated him horribly, Lord, we whipped him, we spat on him, Lord. We did all these horrendous things to him, Lord, to a human, to someone also made in your image, Lord. You still sent him down to save us and save our sins, Lord. You have been with us wherever we go, Lord. Be with us, be in front of us, be behind us, be all around us, Lord. Be within us, Father. Lord, and when we mess up, Lord, let us know that your grace will be there for us, Lord. Your helping and guiding hand will be there wherever we go. Lord, let us know that even if we make mistakes, Lord, that we can lean on you, Lord. You are our firm foundation, Lord. Remind us that we can stand on you, Lord, for you are our rock. You are our foundation, Lord. Father God, when our time comes, Lord, and we have finished, when we finish what we were doing here on earth, Lord, let us be able to say confidently to you, Lord, that I have fought the good fight, Lord. I have finished the race, Lord, and I have kept the faith. Lord, let us be like Paul, Lord. Let us minister to everyone around us, Lord. Let our lives be a testimony, Lord. And remind us, Lord, that one life, Lord, one life, one testimony, Lord, can change the lives of thousands. Lord, you are with us, Lord. Guide us throughout our weeks, Lord. Be with our words, Lord, and be with us wherever we go. Lord, your name is above it all. Lord, your majesty, your heavenly power, Lord, it's just surreal, Lord. We can't even understand it, Lord. We can't fathom how ultimate and powerful you are, Lord. And we can have direct communication to you, Lord, through prayer, Lord. Thank you for that. Thank you for all that you do for us in our lives, Lord. There's so much pain in this world, Lord. There's so much darkness, Lord. Just please be with us, Lord. Please use us as vessels of your light, of your truth, and of your word. Lord, guide us in our day-to-day lives, Lord, so that we can be with you wherever we go. Let us use your word, your guidebook, as a foundation to guide us through what we do, Lord. Let us spend time with you, trying to get to know you, not just trying to create a religion, Lord, but Lord, create a relationship with you and you alone, Lord. Create relationship with you, Lord, and your people. Lord, even when we feel afraid, Lord, let us know that your love reigns supreme over everything that we do. Be with us wherever we go, Lord, and let your will be done and not our own. Pray in Jesus' name, amen. ክብሪ ንእግዚኣብሔር ይኹን። ደቅና ክንጸሊ ኢና። God bless you, Ezra. We will pray for the kids. እግዚኣብሔር ኣምላኽና፣ ነዞም ደቅና ንኣኻ ንበካ ኣሎና። እዞም ህፃናት እዚኣቶም ኣብ ቅድሜኻ ይዕበዩ፣ ክብርኻ ለቢሶም ይዕበዩ። ብጥዕናን እግዚኣብሔር ብኹሉ ብኣእምሮን ብጥበብን ባርኮም። ከምቲ ዮሃንስ መጥመቕ ብጥበብን ብጸጋን ዝዓበየ፣ ከምቲ ክርስቶስ ብጥበብን ብጸጋን ዝዓበየ፣ እዞም ህፃናት እዚኣቶም ብጥበብን ብጸጋን ይዕበዩ። ኦ እግዚኣብሔር፣ ካብ መጀመርትኦም መወዳእትኦም ይጸብቕ። ጎይታ፣ ኣብ ኢድካ ስሑል ፍላጻ ይኹኑ፣ ንኽብርኻ ትጥቀመሎም ይኹኑ፣ መግለጺ ክብርኻ ይኹኑ። ሓሳብ ጸላኢ ኣብ ልዕሊኦም ዝስንዘር ዘበለ ዝኾነ ይኹን ውዲት ናይ ሰይጣን ንምጥፍኦም ይኹን ሓሳቦም ነቲ ሓሳብ ካብኦም ከይፍጸም ከምክን ዝጽዕር ናይ ጸላኢ ሓይሊ ብስም ኢየሱስ ክርስቶስ በዚ ንግሆ እዚ ንሰብሮ ኣለና። ዝተሰብረ ይኹን ብስም ኢየሱስ ክርስቶስ። ወእግዚኣብሔር ናይ ጸላኢ ሓሳብ ኣብ ህይወቶም ኣይከናወን። እንሆ ብኽብርኻ ኸልሎም፣ ቀጽሪ ሓዊ ኾይንካ ብኽብርኻ ቕጸሮም። ኣምላኽ ክብሪ ኾይንካ ኣብ ህይወቶም ተመላለስ። ኣብ ዝኸድዎ ዘበለ ጎይታ ምስኦም ኩን። ኣብ ቤቶም ምስኦም ኩን፣ ምስ ወለዶም ከለዉ፣ ኣብ ቤት ትምህርቲ ምስ ከድዎ እግዚኣብሔር ምስኦም ኩን። ኣብ ኤለመንተሪ ስኩል፣ ኣብ ኮሌጅ ዘለዉ እግዚኣብሔር ምስኦም ክትከውን ብስም ኢየሱስ ክርስቶስ ንዓኻ ኣሕሊፍና ንህበካ ኣሎና። ጸላኢ ይበለጸሎም። ንጸላኢ እምቢ ክብልዎ እግዚኣብሔር ጥበብ ሃቦም። ንኣኻ ጥራይ ክሰምዑኻን ክእዘዙኻን እግዚኣብሔር ርድኣዮም። ርእሲ እምበር ጭራ ኣይኹኑ፣ ይበርኹ፣ ይወስኹ። ነቲ ንስኻ ዝኣመምካሎም ዘበለ ኩሉ ይርከብዎ ብስም ኢየሱስ ክርስቶስ። ካብ ቤትካ ንባርኾም ኣለና። ብሩኻት ይኹኑ። ምእታዎም ብሩኽ፣ ምውፅኦም ብሩኽ፣ ምድቃሶም ብሩኽ፣ ምትንስኦም ብሩኽ፣ ኣብ ትምህርቶም ብሩኻት፣ ኣብ ዝኸድዎ ዘበለ ኩሉ ብሩኻት ይኹኑ። ውሳኔኦም ኩሉ ጥዑይ ውሳኔ ክኸውን እግዚኣብሔር ደግፎም። ንዝዋግኦም ተዋግኣዮ፣ ከውድቖም ንዝመጽእ ኣውድቆ። እግዚኣብሔር ናይ ጸልማት ግብሪ ኩሉ ኣፍርሰሎም፣ ብሙድሙድ መገዲ ምርሓዮም። እግዚኣብሔር ከምቲ ያዕቤጽ ዝጸለዮ ጸሎት፣ ካብ ኩሉ ክፉእ እንተ ትሕልወኒ፣ ዶባተይ ከኣ እንተ ተስፍሕ ከም ዝበለ፣ ወእግዚኣብሔር ካብ ኩሉ ክፉእ ሓልዎም፣ ካብ ጸላኢ ሓልዎም። ዶባቶም ኣስፍሓዮ፣ ፍልጠቶም ይስፋሕ፣ ክብሮም ይስፋሕ፣ ጥበቦም ይስፋሕ፣ እናወሰኹን እናሰሰኑን ይኺዱ፣ ደገ ጸላእቶም ይውረሱ። እግዚኣብሔር ኣምላኽ ካብ ቤትካ ባረኽናዮም፣ ብሩኻት እዮም። ጎይታናን ኣምላኽናን ስለ ዝሃብካና ስለዞም ውሉድ እዚኦም ክብሪ ንኣኻ ንበካ። መዓልትና ኩሉ ብኣኻ ብሩኽ ይኹነልና። ብስም የሱስ ኣእዳውና ኣልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ኸኣ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ።